ሕራይ እምበኣር ንስኻ ኣቦኻ ሓዳር ክትገብር ደልየካ ኣሎ። ብኸመይ ትፈልጥ? ኣቦኻ ባዕሉ ይዕልልኒ። ሓቁ እዩ ኸኣ። ክንዲ ሰብ ዝኣኺልካ ሓዳር ክትገብር እኮ ንቡር እዩ። መምህር፣ ክንዲ ሰብ ተኣኺልካ ግድን ዲኻ ሓዳር ክትገብር ዘለካ? ወል ግድን እኳ ኣይመስለንን፣ ግን ከኣ ግድን እዩ። ብኸመይ እሞ ክረድኣካ እየ? ወረ ግድን እዩ። እሞ ሕራይ ብኸመይ ግድን ኮይኑስ ኣረድኣኒ እስከ። ሕራይ ጽቡቕ። መጀመርያ ወዲ ሰብ ንሓዳር እዩ ተፈጢሩ። ንኣብነት ኣዳም ንምጻእ በይኑ ነብር ነይሩ። ደሓር ግን በይኑ ምእንቲ ከይነብር ሄዋን ተዋሂባቶ። ኣነ ደሞ በይነይ ይነብር ኣለኹ እየ። ኣነ እኮ ምስ ኣቦይ እኮ ዝነብር። ስምዓኒ እሞኒ፣ ንስኻ ምስ ኣቦኻ ኢኻ ትነብር ዘለኻ። ኣቦኻ ግን ምሳኻ ክነብር ኣይደልን እዩ። ከመይ ማለት እዩ ኣቦኻ? እስከ ኣረድኣኒ፣ ብኸመይ ከምኡ ትብለኒ ኣለኻ? ኣቦኻ እውን እኮ ካልእ ጓል ሄዋን ተድልያ እያ። ትርድኣካ ኣሎ ድዩ? ደጋፊት፣ ሓብሓቢት፣ መቋርብቲ፣ መሳግድቲ ሰበይቲ ይደሊ ኣሎ። መምህር፣ ናበይ ናበይ ኢኻ ተብሎ ዘለኻ ዘረባ? ሕጂ ብሕጽር ዝበለስ ኣቦኻስ ክምርዖ ደልዩ ዲኻ ትብለኒ ዘለኻ? ቅድም ኣቦኻ ንዓኻ እዩ ከመርዕወካ፣ ብድሕሪኡ መናብርቲ የምጽእ። ሱስ ወረግ ኣብ ሓንቲ ዳስ ክትወጹ ከማን ኣይጸልእን እዩ። ኣነ ክምርዖ ዘይደለኹ እሞ እንታይ ግበር ይብለኒ ኣሎ? እንተ ደልዩ ንሱ ተመርዕዩ ካብቲ ገዛ ዘይወጽእ። ህልኸኛ ምዃንካ እኳ ኣቦኻ ነጊሩ ነይሩ እዩ። ግን ደሓን ብዘረባ ስለ ዘይርድኣካ ኮርስ ክበካ እየ። እንታይ ኮርስ? እንታይ ኮርስ? ትምህርቲ፣ ብትምህርቲ ከረድኣካ እየ። ማለት ቁሩብ ትምህርቲ ክበካ እየ። መምህር፣ በላ በርታዕ ኣይተብለኒ ኢኻ። ኣነ ብርቱዕ ትምህርቲ ኣይሰማማዓንን እዩ። ብኸመይ እየ ዝሓምቕ ዘለኹ? ሕራይ እንታይ ዓይነት ትምህርቲ እዩ ዘይሰማማዓካ? እስከ ሕጽር ኣቢልካ ንገረኒ። ንኣብነት ቁጽሪ፣ ቁጽሪ ስመይ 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 ክትብርትዐኒ መዓት እያ ነይራ። ካብኣ ዝኸፍአት ከኣ እታ ስነ ፍልጠት ትበሃል ኣላትካ። ዝገደደት ዝገደደት ግን እታ እንግሊሽ ትበሃል እያ። መትሓዚ ትበሃል የብላን። ቁሩብ ቁሩብ እታ ትግርኛ ደሓን ነይራስ ሎም ሎም ንሳ ከኣ ከም ሰባ ትኸውን ኣላ። ኪድ ሕማቕ፣ ኣፍካ መሊእኻ ካዛረብ። ሕጂ ናብ ትምህርትና ክንኣቱ ኢና። ሕራይ ኣይትሕረቕ በል፣ ሕራይ ጸገም ኣይትሕረቕ። ሕራይ እምበኣር፣ ሕጂ ብዛዕባ ሓዳርን ዘይሓዳርን ኢና ክንመሃር። ሓዳርን ዘይሓዳርን እንታይ ማለት እዩ? እስከ ንገረኒ ቁሩብ። ስማዕ፣ ሓዳርን ዘይሓዳርን ኣይትፈልጦን ኢኻ ንስኻ? እንታይ ማለት እዩ ንገረኒ። ኣንታ መምህር፣ ኣነ ደኣ እሞ ከይተመርዓኹ ከመይ ኢለ ብዛዕባ ሓዳርን ዘይሓዳርን ክነግረካ? ኤሽትያ፣ ደንቆሮ፣ ቋሕማም፣ መሃይም፣ እዚ ኩሉ ንዓኻ እዩ። ኣይትሕረቕ እሞ መምህር፣ ሓንቲ ሕቶ ዶ ክሓተካ ኣብዚኣ? ሕራይ እስከ ሕተት፣ እንታይ ኢኻ ትሓተኒ ደሊኻ? በዓል ሓዳር ዲኻ ዋላስ ሲንግል ኢኻ? በዓል ሓዳርን ፈረቓን፣ ኣቦ ሸውዓተ ቆልዑ ከማን። እሞ ቃንዛ ናይ ሓደ ዘይተመርዓወ ሲንግል ወዲ ዶ ክትነግረኒ? ርግጸኛ ኮይነ እኮ ክነግረካ ኣይክእልን እየ። ብገምጋም ግን ከረድኣካ እኽእል እየ። ይህ ስለምንታይ ከ ርግጸኛ ኮንካ ዘይትነግረኒ? ምኽንያቱ ኣነ በዓል ሓዳር እምበር ሲንግል ኣይኮንኩን። ኣንታ መምህር፣ እሞ ኣነ ከ ደኣ ሰለስተ ሓዳር ኣለኒ ድዩ ብዛዕባ ሓዳር ግድን ክፈልጥ? ስማዕ፣ ህልኽ ተገደፍካ ይሕሸካ። ብዝኾነ ሓዳር ሰናይ ነገር እዩ። ሰናይ ነገር ከኣ ዝጸልእ የለን። እዛ ዘረባ ኩሉ ሰብ እንድዩ ዝብላ መምህር ሓወይ። እዛ ዘረባ ኣብ ብዙሕ ሰብ ሰሚዐያ ኣለኹ። ግን ሰናይ ነገር እንተ ደኣ ኮይኑ ኩሉ ሰብ ዝፋታሕ ዘሎ። ስማዕኒ፣ ብዛዕባ እዚ መጽናዕቲ ኣይካየድኩን። ኣነ መጽናዕቲ ዘካየድክዎ ወዲ ሰብ ሓዳር ክገብር ከም ዘለዎ ጥራይ። ደኣ እሞ ዘይከውን፣ እዚ ቅኑዕ መጽናዕቲ ኣይኮነን። እዚ ጌጋ እዩ መምህር፣ ቅኑዕ መጽናዕቲ ኣይኮነን። ዋ፣ እንታይ ኮይኑ ቅኑዕ መጽናዕቲ ዘይከውን? ኣነ ድየ መምህር ንስኻ? ዋ፣ መምህር፣ ሓንቲ ጓል ጠኒሳ ክትሓርስ ኣለዋ ዝብል መጽናዕቲ ኣካይደ። ብኸመይ ትጠንስ ግን ኣየጽናዕኩን እኮ ኢኻ ትብለኒ ዘለኻ። ኣነ ከምኡ ኢለ? ኣነ ከምኡ ወጺእኒ? ዋ፣ ዋላ እቲ ብተኻ ኣይትበል እምበር ብተዘዋዋሪስ ከምኡ ኢኻ ትብል ዘለኻ። እምባ፣ ብኸመይ እዩ ከምኡ ዝኸውን? እስከ በል ኣረድኣና። ሕራይ ጽቡቕ። ሓዳር ክገብሩ ኣለዎም ዝብል መጽናዕቲ ኣካይደ። ብኸመይ ብሰላም ይነብሩ ግን ኣየጽናዕኩን እኮ ኢኻ ትብለኒ ዘለኻ። ወይለይ ወይለይ ሓቅኻ። ግን እኮ ፍትሕ ይፈላለ እዩ። ብዙሕ ዓይነት ፍትሓት እዩ ከኣ ዘሎ። ሰባት ንፈላለ እንዲና። ግን ባህርና ብዙሕ በበይንና ኢና። ናይ ሓባር መጸውዒና ግን ሰባት ዶ ንበሃል ሓቀይ? ፍትሕ ከኣ ብሽማግለ ተፋታሕ፣ ብዝሙት ተፋታሕ፣ ተማኒኻ ተፋታሕ፣ ፍትሕ ፍትሕ እዩ። እዚኣስ ሓቅኻ ኢኻ። እሞ ሰባሲ ጠንቂ ፍትሕ ስለ ዘየጽናዕና ኢና ዝፋትሑ ዘለዉ ማለት ድዩ? ኤበ፣ ክኸውን ይኽእል እዩ። ግርም፣ በል ስማዕ። ኣብ መንጎ ሰብ ሓዳርን ሲንግልን ጽጹይ መጽናዕቲ ክነካይድ ኣለና ማለት እዩ። ኣንታ መምህር ሓወይ፣ ሲንግል ደኣ እሞ ንባዕሉ ዘይተመርዓወስ ክፋታሕ ከኣ? ኣይትጋገ። ከም ዝመስለኒ እዞም ሲንግላት ፍትሕ ፈሪሖም እዮም መርዓ ዝገድፍዎ ዘለዉ። ከምኡ ጥራይ ዶ ኸውን ኣንታ መምህር? ከምኡ ጥራይሲ ኣይመስለንን። ገሊኣ ተወሓሒድዋ። እንታይ ዝወሓሓዳ? ገንዘብ። ገሊኣ ስኢና። እንታይ ስኢና? ዋ፣ ጓል። እቶም ኣወዳት ጓል ይስእኑ። እተን ኣዋልድ ከኣ ኣወዳት ይስእና። እንተዘይተጋግየ ከምዚታት እዩ ሒዝዎም ዘሎ። ጽቡቕ ኣርእስቲ ኢና ኣልዒልና ዘለና። ስለዚ ጠንቂ ናይዚ ኩሉ ንምፍላጥ ከኣ መጽናዕቲ ክንገብር ኣለና ማለት እዩ። ኣንታ መምህር ሓወይ፣ እቶም ክምርዓዉ ዝደልዩ መጽናዕቲ የካይዱ እምበር፣ ኣነስ ክምርዖ መደብ ዘይብለይሲ እንታይ ክገብረለይ እሞ ከጽንዕ? የገድሰካ እዩ። ከም ሲንግል የገድሰካ እዩ፣ ከም በዓል ሓዳር ከኣ የገድሰካ እዩ። ዋ፣ ምናልባት ካብ ክልቲኡ ወጻኢ ተኾንኩ ኸ? ዋ፣ ካብ ክልቲኡ ወጻኢ እንታይ ክትኮን ትሓስብ ኣለኻ? ርዳእካ ኣሎ ድዩ? ወይለይ፣ ወይለይ፣ ሓቅኻ። ካብ ክልቲኡ ወጻኢ ከኣ ኣባይ ክኾን እዩ፣ እታ መምህረይ። ወይ ሲንግል ወይ በዓል ሓዳርሲ ፈቲኻን ከይፈተኻን ክትኮን ኣለካ ማለት እዩ። ስለዚ ኣብ ውሽጢ እዛ ወርሒ ኣብ መንጎ ሰብ ሓዳርን ሲንግልን ዘሎ ፍልልይ ክነጽንዕ ኣለና ማለት እዩ። ሓራይ እሞ ኣበይ ኮይና ኢና ክነጽንዕ? ኣብዚ ኮይና ዲና ክነጽንዕ ዋላስ ኣብ ገዛና ኮይና ኢና ክነጽንዕ? ዋ፣ መጽሓፍ እኮ ኣይኮንካ ተጽንዕ። ኣብ ፈቐዶ እናኸድካ ሰባት እናዘራረብካ ተጽንዕ። በቃ። ንዝረኸብክዎ ሰብ እንዳሓተትኩ እየ ከጽንዕ ማለት ድዩ? እወ፣ ንዝረኸብካዮ ሰባት እናዘራረብካ ተጽንዕ። ሕጂ ስራሕካ ጀምር። ድሕሪ ወርሒ ራኽበና። ወዲኤ ኣለኹ። እሞ መምህረይ፣ ኣብኣ ከለኹ ክሰልጠኒ ደኣ እሞ ክቐለለይስ ረኺበካ ከለኹስ ብኣኻ ደኣ ዘይጅምር፣ ብኣኻ ዘይፍትነካ። ኣነ ዶ? ኪድ ምስ ካልኦት ሰባት ተዘራረብ። ንኻልኦት ሰባት ኣዘራሪብካ ኸኣ መጽናዕቲ ሒዝካለይ ምጻእ። ኪድ ሕጂ ወዲኤ ኣለኹ። ድሕሪ ወርሒ ንራኸብ። ሕራይ፣ ተሓረቕ በል መምህረይ፣ ተሓረቕ። ከባድ እያ ትመስል እዛ ትምህርቲ። ከመይ ከመይ እየ ከጽንዕ እዚ ሂብኒ ዘሎ? እንታይ እየ ከጽንዕ? ምርዳእ እኳ ይብልና ኣነ። ሓብተይ፣ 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 መሽምኪ፣ መሽምኪ ሓብተይ። ንሓንዳ? ሓንሳ፣ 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 ሓንቲ ግዜ ተሓባበርኒ፣ ሓንቲ፣ ሓንሳ። ከመይ ኣለኺ? ደሓን ዶ ኣለኺ? ጽቡቕ፣ ኣምላኽ መስገን። ከመይ ውዒልካ? ጽቡቕ፣ ኣምላኽ መስገን። ገለ ገለ ሕቶታት ክሓተኪ ደሊ ነይረስ፣ ፍቓደኛ ዶ ትኾኒ? እንታይ ዓይነት ሕቶታት እዩ? ፍቕራዊ? ቤተሰባዊ? ሓበሬታዊ? እንታይ ኢኻ ክትሓተኒ ደሊኻ? ኣይተረዳእን፣ እንታይ ማለትኪ እዩ? ብዛዕባ እንታይ ሕቶ ኢኻ ክትሓተኒ ደሊኻ? ሲንግል ዲኺ በዓልቲ ሓዳር? ሄይ፣ ንመን ደኣ ኢልካ ከተዕሽዎ? ቀላል ጓል እየ ዝመስለካ ዘለኹ። ዋ፣ እንታይ ዶ ኢለኪ? ሕቶ እኮ እየ ሓቲተኪ። ፈሊጠካ ኣለኹ። ሲንግል እየ ተኢለካ ንፍቕሪ ክትሓተኒ፣ በዓልቲ ሓዳር እየ ተኢለካ ከኣ ንውሽምነት ክትሓተኒ። ከምኡ ዲኻ ደሊኻ? እዎ፣ ክንደይ ትስብቢ ጓለይ። ኣነስ ተራ ሕቶ እየ፣ መጽናዕቲ እየ ዘካይድ ዘለኹ፣ ተራ ሕቶ እየ ሓቲተኪ። እንታይ መጽናዕቲ? ዋ፣ ብዛዕባ ሓዳርን ብዛዕባ ሲንግላትንሲ መጽናዕቲ የካይድ ኣለኹ። ብኸመይ እየ ክሓተኪ? ኣይትድከም፣ ኣይሰልጠካን። ኢሂ እንተኾይኑ ዘይሰልጠኒ? ምኽንያቱ ቅድሚ ሕጂ ነዚ መጽናዕቲ ብዙሓት ፈቲኖሞ እንድዮም፣ ኩሎም ከኣ ገዲፎሞ። ኢሂ እንተኾይኑ እንዳ ገዲፎሞ? ኣሃ፣ ምፍላጥ ድዩ ኣብይዎም ኮይኑ? ተጸሊሎም፣ ዓቢዶም፣ መጅኒኖም ገዲፎሞ። ዘረባኺ ግን ዋላ ዋላ ኣይርድኣንን ዘሎ። መጅነንካ ክርድኣካ እዩ። እንታይ ኢኻ ደሊኻኒ እንዶ ማሕተተኒ? ደሓን፣ ደሓን፣ ናብ ሕቶና እንዶ ንስገር። ሲንግል ዲኺ በዓልቲ ሓዳር? እንታይ ይመስል? ዋ፣ ከምዚ ዝርእየኪ ዘለኹስ ዋላ ሓንቲ ኣይትመስልን ኢኺ። ምሽ? በል ክትፈልጥ ጽርይቲ ሲንግል እየ። ሓራይ ጽቡቕ፣ ስለምንታይ ኢኺ እሞ ሲንግል ኮንኪ? ኣታ ማዓረይ፣ ሲንግል ስለ ዝኾንኩ ሲንግል ኮይነ ኣለኹ። ነዛ እንታይ ምኽንያት ደሊኻሉ? እሞ ስለምንታይ ደኣ እሞ ሓዳር ዘይገበርኪ እኮ እየ ዝብለኪ ዘለኹ። ዝሓተልኪ ዲኺ ስኢንኪ? ዋ! ንዓይ ዋታ ዘይሰምዓ ዘይብለይ። ሓተቲ ደኣ ብኽሻ። እሞ እንድሕር ሓተትኺ ብኽሻ ኮይኖም፣ እቶም ሓተትኺ ድዮም ክሻ ምሉእ ሙሽሙሽ ኮሚደረ ኮይኑ? ዳርጋ ከምኡታት እዩ። ንጠለበይ ዘማልእ ስለ ዘይረኸብኩ ኣይተመርዓኹን። ዋ፣ ከመይ፣ እንታይ ድዩ ጠለብኪ? ከመይ ድዩ ጠለብኪ? ክገርመካ ብዙሕ ዝጋነን ጠለብ እኮ የብለይን። ብነብሶም እቶም ዝመጹ ደኣ ርካሻት ኮይኖም እምበር ካብ ሰበይ ዝፍለ ጠለብሲ የብለይን። ዋ፣ ደሓን ጽቡቕ ሕራይ። እሞ እንታይ እንታይ ድዩ ጠለብኪ እስከ ንገርኒ፣ ኣሕጽር ኣቢልኪ እስከ ንገርኒ። ስለ መጽናዕቲ ዲኻ ወላ ጠለበይ ክተማልእ ስለ ትኽእል ኢኻ ትሓተኒ ዘለኻ? እዚኣ ኸኣ ጽብቕቲ ሓሳብ እባ ዘይሓሰብኩዋ ኸኣ። ደሓን ንገርኒ እሞ ከማልኣልኪ ዝኽእል ተኾይነ የማልኣልኪ፣ ዘይክእል ተኾይነ ኸኣ መጽናዕቲ ይገብር። በል ሕስ። ህይወት ሓጻር እያ። ኣብዛ ሓጻር ዕድመኻ ንሽሙ ክትነብር የብልካን። ብምቾት ተሓጒስካ ክትሕልፎ ኣለካ። ኣሃ፣ ወዲእኺ እዚኣ እያ እታ ጠለብኪ ትበሃል? እዚ ደኣ ብጥቕሉል እንድዩ፣ ሽሩፍ ብሕጂ እዩ ክዝርዘር። እዚ ኩሉስ ጥቕሉል? ዋ፣ ኣንቲ ሓፍተይ፣ ብናይ ጁባ ሰልዲ ዲኺ ትሓስቢ? ብዶላር እምበር። ኣብ ጥቕሉል ክንዲ ዝሰንበድካ ደኣ ሽሩፍ ተሰሚዕካዮ ከይትወድቕ ይትረፍካ። ደሓን፣ ደሓን፣ ንገርኒ፣ ንገርኒ። ካልእ ይትረፍ ሰሚዐ ዘይፈልጥ ከማን ሰምዕ፣ ንገርኒ። ኣነ ምቾት እየ ዝፈቱ። ኣብ ገዛይ ክልተ ሰራሕተኛታት ክህልዋኒ ኣለወን። ዋ፣ ክልተ? እንታይ እንታይ ዝገብራ እየን ሰንከ? እታ ሓንቲ ንደቀይ ትከታተል፣ እታ ሓንቲ ከኣ ንዓይ ትከታተል። እንታይ ትብሊ? እስከ ቀጽሊ፣ ቀጽሊ፣ ቀጽሊ እስከ። ቀዳምን ሰንበትን ኣብ ገዛይ ኮፍ ኢልካ ከይትሓስብ። ሰሙናዊ ንፋስ ክቕይር ክገይሽ ኣለኒ። ዋ፣ ናበይ ናበይ ትገሺ? ባጽዕ፣ ደቀምሓረ፣ ባሮንቱ፣ መንደፈራ፣ ኣብ ኩሉ። ከምዚ ከ ኣሎ እዩ? እስከ ቀጽሊ እስከ፣ ቀጽሊ፣ ቀጽሊ እስከ። ካብ ኩሉ፣ ካብ ኩሉ ከኣ ሓዳርና ክንወጽእ ከለና ብሽመይ ኣብ ባንኪ 1 ሚልዮን ገለስ ከእትወለይ ኣለዎ። 1 ሚልዮን? ዋ፣ ኣንቲ ሓፍተይ፣ ንዕባ ትዛረቢ ዘለኺ ርዳእኪ ኣሎ? ጠለብኪ እንዳማልአስ ኣብ ባንኪ ከኣ 1 ሚልዮን ክገብረልኪ? ንዓባ ጓል እኮ እየ። ብዙሕ ነገር እኮ እዩ ዘድልየኒ። መመሸጢ የድልየኒ፣ መጸባበቒ የድልየኒ፣ ስቲም ገለ ክገብር የድልየኒ። ዋ፣ ናይ ኣዴታተይ መጺእኒ ሞዴስ መግዝኢ ክስእን ጽቡቕ ድዩ? ኖ፣ ኖ፣ ጽቡቕ ኣይኮነን፣ ሓቅኺ፣ ጽቡቕስ ኣይኮነን። እሞ ብኸምዚ ኢኺ ሕጂ ንዓኺ ዝኾን ወዲ ስኢንኪ ማለት ድዩ? ስኢነ ዘይኮንኩስ ጽበየ እየ ዘለኹ። ምስ ረኸብክዎ ከኣ ምርዖ። እንታይ ድዩ መሲልኪ፣ መን ሽምኪ ሓፍተይ? መን እዩ ሽምኪ ከኣ እሞ? ኣይነገርክንን እኮ፣ ሽምኪ ኣይነገርክንን። ሄዋን ይበሃል። ነቲ ናተይ ኣዳም ከኣ እጽበዮ ኣለኹ። እምበር ከ ተፈጢሩ ድዩ? እወ፣ ከምቲ ቀደም ንሄዋን ናታ ኣዳም ዝተፈጥረላ፣ ንዓይ ከኣ ናተይ ኣዳም ተፈጢሩለይ እዩ። ሓፍተይ፣ ርግጸኛ ዲኺ ግን ናትኪ ኣዳም ተፈጢሩ እዩ? ርግጸኛን ፈረቓን። ንኹሉ ሰብ እኮ ነናቱ ሰብ ተፈጢሩሉ እዩ። እሞ እዚ ናትኪ ደኣ ሰብ ዘይኮነ ሰባት ደኣ ከይኮኑ? ተዘይተጋግየ ከማን ሓዝብማ እዮም። እንታይ ኢኻ ሓዝብማ? ሓላፍነቱ ዝተሓለወ ብሕታዊ ማሕበር። እዚ ናትኪ ጠለብ ብማሕበር ደረጃ እምበር ብወልቀ ሰብ ዝከኣል ኣይመስለንን። ትፈልጥ፣ ናተይ ዝበሎ ናብ ዝኸዶ የብሉን። ናትካ እንጀራ ከኣ ጥዑስ እምበር ዝበልዓ የለን ክበሃል ኣይሰማዕኻን ዲኻ? ዋይ፣ በዚ ሎምስ ጥዑስ እንጀራ ኣላ። ሎምስ ሰብሲ እንጀራ ክዓስወልኪ ትጽበዪ ኣለኺ? መሊኡ። እዞም ኩሎም ከይተመርዓው ዝኣርጉ እኮ ዝዓሰወ እንጀራ እዮም። ኣይትሓዝለይ እምበር ንስኺ እውን ምዕሳብኪ ዘይተርፍ እዩ። ቁሩብ ቁሩብ ከማን ክትዕስዊ ጀሚርኪ ኣለኺ። መን? ኣነ? ሓሳድ። ሓሳድን ሓሰማን እኳ ይብርሃኒ። ዋ፣ ኣይትሕረቂ እባ እሞ ሓፍተይ። ኣነሲ ከምዚ ትብልዮ ዘለኺ እንድሕር ኮይኑ ኣካይዳኺሲ ምዕሳብኩስ ኣይተርፈክን እዩ። ወረ ክትስብቢ ኢኺ ከማን ክትስብቢ ኢኺ። ክትፈልጥ፣ ሕልመይ ካብ ምጭባጥ ዝዓግተኒ የለን ድዩ? ሕልመይ ምስ ጨበጥኩ ከኣ ከፊለ ካብዚ ከተማ ከስጉገካ እየ። ሓሳድ። ሓሳድ እየ፣ ሓሳድ። ኣይትሕረቂ እባ እሞ። ውይ። እንታይ ይበሃል ደኣ ወደይ እዚ? እዚስ እንታይ ኢና ክንብሎ ሕጂ? መንእሰያት ሲንግል ዝገብሮም ዘሎ ደኣ እዚ ንወዲ ከምዚ ዘይኮነ። እምባእ። ሕጂስ እንታይ ኢለ እየ ክጽሕፋ ሕጂ እዚኣ? ሰብ እዩ ዓቢዱ፣ ሰብ ዓቢዱ። ናይ ብሓቂ ሰብ ዓቢዱ። ሰላም፣ ሰላም ዝሓወይ፣ ከመይ ትኸውን? ሞርታሓስ ዓርከይ፣ ደሓን ዶ? ከመይ? ከመይ ኣለኻ? ሰላም፣ ሰላም ድዩ? ከመይ ወገን? ሰላም እዩ። ሓደ ሓደ ሕቶታት ክሓተካ ደሊ ነይረስ፣ ፈቃደኛ ዶ ትኸውን? ከይትሓስቡ እስከ በጃኻ ኣለካ። ሕቶ ጸሊኤ በይነይ ኮፍ ኢለስ ክሓተካ ክትብለኒ? ይሄ እንታይ ኮንካ ደኣ ሕቶ ጸሊእካ? ናይ ደሓን? እዚኣ ንባዕላ ሕቶ እንድያ፣ በጃኻ ግደፈኒ፣ ካልእ ይኣኽለና እዩ። እሞ እንታይ እቲ ጸገም ዶ ንገረኒ። ደሓር ከኣስ ኣነስ እንታይ ዓይነት ሕቶ ይሓተካስ እንታይ ትፈልጥ? ዝኾነ ይኹን ፍቓደኛ ኣይኮንኩን። ኣነ ቅድም ቀዳድም ናይ ህይወተይ ሕቶ ዝምለስ ኣለኒ። ኣብ ህይወት ደኣ እንታይ ዓይነት ሕቶ ትሕተቶ ድዩ ዘለካ? መሊኡ፣ መሊኡ። ህይወት ደኣ እንታይ ዘይትሓተካ? ንዓባ ክራይ ገዛ፣ ናይ ማይ፣ ናይ ልቺ፣ ናይ ቀለብ ቆልዑ፣ ናይ ትምህርቲ ናይ ቆልዑ፣ ናይ ጣፍ፣ ናይ እኽሊ፣ ናይ መጥሓን፣ ናይ ኣስቤዛ፣ ናይ ኮሚደረ፣ ናይ ሽጉርቲ፣ ናይ መረቕ ደርሆ፣ ናይ መቕተላ ሃመማ፣ እንታይ ደኣ ትሓተካ ህይወት? በዓል ሓዳር ዲኻ? ኣይኮንኩን፣ ሲንግል እየ። ኦ፣ እሞ ስድራ ባዕልኻ ኢኻ ትኣልዮም ማለት እዩ? ምስ ስድራ ኣይኮንኩን ዝቕመጥ፣ እስካቡለ እየ። ኣንታ ሓወይ፣ እሞ እስካቡለ ተኾንካሲ እንታይ ኣለካ? ብቐለብ ቆልዓን ብናብራ ሓዳርን ዘማርርሲ እንታይ ኣለካ? ኣብኡ ምስ በጻሕኩስ እንታይ ክገብር ኢለ እኮ ይጭነቕ ዘለኹ። ከይበጻሕካዮ እሞ እንታይ ዘጨንቕ ኣለካ? ክትምርዖ መደብ ኣለካ? መደብ ካብ ደውጽእ ንኽምርዖ ደኣ ከባቢ 10 ዓመት ገለ ኮይኑ ኣሎ፣ ግን ስጋዕ ሕጂ ዛጊት ኣይተመርዓኹን። እሞ እንታይ ኢኻ ኮንካ ዘይተመርዓኻ እባ እሞ ንገረኒ? ኣንታ እዛ ሕቶ እዚኣ እኮ ይጸልእ ዘለኹ። እንታይ እዚኣ ክምርዖ ኣነ? ኣብ ጥራይ መዓኮረይ ክምርዖ? ኣይትሰርሕን ዲኻ? ዝኾነ ስራሕ የብልካን? ኣቦይ በዲልኒ ንዓይ፣ ኣቦይ በዲልኒ። ዝደለኽዎ እናቐረበ ኣብ ትምህርትኻ ጥራይ ኣተኩር እናበለ ናይ ስራሕ ልምዲ ከም ዘይብለይ ገይሩኒ። ክትነፍዓሉ ደልዩ ይኸውን። ኣቦኻስ ባራ እዩ ሃብታም ነይሩ ማለት እዩ። በተኽ ድኻ እምበር ሳንቲም ቀያሕ ደይብሉ፣ ምስ ድኽነት ዓራቂ ደይብሎም በይኖም ፈፈው ተባሃይሎም። እሞ ኣቦኻ ድኻ ነይሩ ተኾይኑ ደኣ እሞ ከመይ ገይሩ ተመርዕዩስ ንዓኹም ከ ዓቢኩም? ኣታ በዓል ኣደይ ደኣ ጥዑማት እንድዮም። ኣታ ኣብ ክንዲዚኣ ሰፈር ከልቢ ትኸውን ገዛ እኳ ኢና ሓዳረን ወፂአን። ይገርመካ ተጨቃጭቕና ኢና ዓቢና። እሞ ንስኻስ እንታይ ዘጨንቕ ኣለካ? መጀመርያ ከም ናይ ኣቦኻ ብዓቕምኻ ትምርዖ። ድሓር ምስ ሓለፈልካ ሽዑ ናብራኻ ተግፍሖ። ገዚሕ ገዛ ትካረ። ከምዛት ሕቶ ጸሊኤ እኳ በይነይ ጸኒሐካ ኣብዚ። ከምዛት ሕቶ ኣይፈቱን እየ። ነዛ ሕቶ ደኒነ እየ ዘሕልፋ። ከምዚ ኢልካ እሞ ደኣ እሞ ክሳብ መዓስ እሞ ክትከይድ ኢኻ? ዋላ ክሳይ ከ ዘይትገብር፣ ክሳይ ዘይትገብር። ከምዚ ምሽ ኣለካ፣ ዝኾነ ስራሕ ምሽ ትጅምር፣ ድሓር ከም ዓቕምኻ ትኸይድ፣ ከም ዓቕምኻ ምሽ ኣላ፣ ከም ዓቕምኻ ትኸይድ ጓል ኣምጺኻ፣ ሽዑ ሓዳርካ ትገብር። እንታይ ነዚ ሕጂ ምኽሪ ዲኻ ኢልካ? ሓሲብካ ገለ ኣውሪድካ ደይብካ ማለት ድዩ? ኣነ ዝኾነ ሞያ የብለይን። ሕጂ ግን ካልእ ሓድሽ ሓሳብ እየ ሓሲበ ዘለኹ። ጽቡቕ ሓሳብ ዶ ጽላእ ኮይኑ? እንታይ ሓሳብካ በል ንገረኒ። ናተይ ሓሳብ ብናብራ ዘይትጭነቕ ጓል፣ ተርጀና፣ ብናብራ ዘይትጭነቕ ጓል ክረክብ ዘሎ መደበይ። ከምዚኣ ተረኺበ ስቕ ኢለ ክኣትዋ እየ። ዋ፣ ብኸመይ ኢላ ከይተሸገርካ ክትነብር? ምኽንያቱ እቲ ናብራ እቲ ገልጠምጠም ንሳ ወይ ስድራ እዮም ክሽፍንዎ። ኣነ ኸኣ ገልጠምጠም ከይበልኩ ከይተጨነቕኩ ስቕ ኢለ ነብር። ኣብቲ እንዳ ሓሙኻስ ተጸጊዕካ ትነብር? እንዳ ሓሙኻ ቅልቡኻ ማለት? ኖርማል እኳ እዩ። ክንደይ ድኣ ኣብ እንዳ ሓሙዋ እናተቐለበት ሰብ ኮይና ትነብር ዘላ? እንታይ ትብል? ክላሮ፣ ሓደ ግጥሞ ዓርከይ ኣሎ። እሳን ኣቦኣን ጥራይ እዮም ዝነብሩ። ምስኦም ይነብር ኣሎ። ኩሉ ናብርኡ እሶም እዮም ደኣ ኢሉ። ከይተጨነቐ ኸኣ ነብር ኣሎ። እቶም እንዳ ሓሙኡስ ይቕልብዎ ማለት? ኣታ እንታይ ኢኻ እዚ ይቕልብዎ ገለ ትቆጻጸራ ዘለኻ እዛ ቃል? ወረግ ባዕሎም፣ ባዕሎም፣ ባዕሎም ይቕልብዎ፣ ባዕሎም የስትይዎ፣ ባዕሎም ወረግ ንሓሙኡ ቆጻጸሮ እዩ። ኣብያ ኣምሲኻ ብሎ። ኣብ ዘይገዝኡ እንዳ ነበረስ ንበዓል ገዛኻ ይቆጻጸሮ? ወረ ሰብኣያ ዝሞታ ሰበይቲ ዳምዳም ዝብለሉ ዘሎ። እንታይ ትብል? ኣብ ልዕሊ ሰበይቲ ውሽማ ክሕዝ ማለት ድዩ? ኖ፣ ኖ፣ ንሓሙ እምበር ኣመሪዓ ካብቲ ገዛ ከውጽኦ ሽዑ እሱ ምስ ደቁ ሰፊሕ ይነብር። ወይ ዓለም ጸዋር። ከምዚታት ከይተረፈ ጸይራ ትኸይድ ዘላ እዛ ዓለም። ኬፍ፣ ሕጂ ኣነ ከምዚኣ እደሊ ዘለኹ። ስጋዕ ዝረክብ ከኣ ካብዛ ጎደና እዚኣ ኣይትስኒ፣ ሕጂ ኣይትበጽብጸኒ፣ መገድኻ ርገጻ ጥራይ፣ ኪድ መገድኻ ግበር። እወ፣ እወ፣ በጃኻ ኪድ፣ ኣይተጨነቐኒ። የቐንየለይ። ኖ፣ ኖ፣ ጸገም ዓቢ ነገር ኣይኮነን። ኪደለይ። ኣሸጊረካ። ኖ፣ ኖ፣ ደሓን እንታይ እሞ፣ ክንሽገር ኢና ተፈጢርና ካብ መጀመርትኡስ። እቲ ጸገምሲ ኣብ ኣዋልድ ጥራይ ኣይኮነን ዘሎ ማለት እዩ። እንኮላይ ኣብ ኣወዳት እዩ። ሓፈሻዊ እቲ ጸገምሲ ኣብ ኩሉ እዩ ዘሎ ማለት እዩ። ሕጂ ደኣ እንታይ ኢልና ኣርእስቲ ክንህባ ኢና ወደይ? መምህር ክሓተኪ ክመጸኪ ኢሉኒስ እንታይ ኢኻ ደሊኻኒ? ኦ፣ እንታይ መስለኪ? ገለ ገለ ሕቶታት እንደ ክሓተኪ ደልየ፣ ክትተሓበርኒ ትኽእሊ ዲኺ? ኣታ ሓወይ፣ እንታይ ክገብር ድየ መጺአ? ክትሓበረካ ደይኮንኩን መጺአ። እንታይ ከሊኻ ጥራይ ቀልጢፍካ ንገረኒ፣ ግዜ ኣይተጥፍእ። ሕራይ። እንታይ ደልየ መስለኪ? ኣነ ገለ ገለ ሕቶታት ሓተኪ፣ ንስኻ ትምልስለይ። ኣነ ሓተኪ፣ ንስኻ ትምልስለይ። ሓቀይ ፍትሕቲ እንዲኺ ምሽ? ዋ፣ ኣገባባ ግበር፣ ዘረባኻ ስርዓት ግበረሉ፣ ሓራይ ዶ? ፍትሕቲ እኮ፣ ኣይ፣ መምህር ተዘይተጋግየ ግን ፍትሕቲ እያ ኢሉኒ። ሓስዩ ማለት ድዩ? ስማዕ፣ ኣነ ፍትሕቲ ኣይኮንኩን፣ ሲንግል ማም እየ። ተረዲእካ ዶ? ሲንግል ማም። ንጽልቲ ኣደ ማለት ክዲ? እዋይ ከርታት እያ መዓልቲ። ሓወይ፣ ቃል ብቃል እባ ኣይትረዳዮ። ሲንግል ማም ማለት ብሕታዊት ኣደ ማለት እዩ። ኣነ ዘራርባኺ ዋላ ይርዳእኒ ዘሎ። ኣነ ኸኣ ባሕታዊ እምበር ብሕታዊት ዝበሃል ሰሚዐ ኣይፈልጥን። ካበይ ዲኻ መጺኻ? ካብዛ ንነብረላ ዓለም ውጽእ ዝበልካ ዲኻ? ዋ፣ ብዘይካ እዛ ንነብረላ ዓለም ከ ካልእ ዓለም ኣላ ድያ? እንድዒ እምበር ካብዞም ዩፎ ዝበሃሉ ዓሌት ኢኻ ትመስል። ኣብዛ ዓለም እንዳነበርካስ ክሳብ ሕጂ ሲንግል ማም ዝበሃል ኣይትፈልጥን ኢኻ? ኣነ ኣይፈልጦን እየ። ደሓን እንታይ ጸገም ኣለዎ? ሕጂ ተፍልጥኒ፣ ሕጂ እንዶ ንገርኒ። ስማዕ፣ ሲንግል ማም ማለት ባዕላ ውላዳ ተዕቢ፣ ዝእውዳ ዘይብላ፣ ኣዋዲ ዘይብላ፣ ነጻ ኮይና ትኸይድ ኣደ ማለት እዩ። ተረዲእካ ዶ? ውላድ ኣላትኪ፣ ወሊድኪ ኢኺ ማለት እዩ። ጓል 6 ዓመት ቆልዓ ኣላትኒ። ባዕለይ ሰሪሐ ከኣ ውላድ የዕቢ። ተመርዒኺ ዲኺ ወሊድክያ ዋላስ ብዘይ መርዓ ኢኺ ወሊድክያ? መጀመርታ ተመርዕየ፣ ሽዑ ወሊደ፣ ሽዑ ተፈላልየ፣ ሕጂ ከኣ ጓል የዕቢ ኣለኹ። ንዕባ እሞ ዘይኮነ ኣይዛረቢ። ተመርዒኺ ተተፈላሊኺ እኮ ፍትሕቲ ኢኺ፣ ካልእ ሽም እኮ የብልክን። እውይ፣ ብኸመይ ደኣ ክርድኦ ወደይ? ስማዕ፣ በይና ትነብር ጓል እንታይ ትብላ? ስካቡሊ። ደሓን ሓራይ፣ ተመርዓ ዝተፈላለየት ኣደኸ እንታይ ትብላ? እንታይ ከ ዘይትብላ? ተመርዓ ዝተፋትሐት ተኾይና ደኣ ፍትሕቲ ትብላ፣ ሓያም ትብላ፣ እንታይ ከ ዘይትብላ? ኣታ ቁሩብ ሓዘኒ፣ በይና ውላዳ ተዕቢ፣ በይና ክትነብር ትደልስ እንታይ ትብላ? ዋ፣ እሞ ፍትሕቲ ከላስ ባዕላ ጓላ ከተዕቢ ትደሊ ትብላ። ምሽ? የቐንየለይ። ወዲእካ ዲኻ ክኸይድ? ኣይወዳእኹን፣ ሕጂ እየ ክጅምር። እሞ ሓራይ ትደልዮ ብቐልጥፍካ ሕተተኒ፣ ቆልዓ ገዲፈ እየ መጺእካ። ሓራይ፣ ሓራይ፣ ደሓን ክሓተኪ ኣይትሕረቂ እሞኒ። እንታይ ኮንኪ ኢኺ ተፋቲሕኪ እስከ ንገርኒ? ካብ መጀመርትኡ ደኣ እሞ ከምኡ ዘይትብል። ገልጠምጠም ምስ በዝሓኒ ተፋቲሐ። እንታይ፣ ከመይ ማለት ገልጠምጠም? ኣረድእኒ እስከ፣ ከመይ ማለት ገልጠምጠም? ኣቲ ክወጽኺ፣ ኣበይ ጸኒሕኪ፣ ምስ መን ጸኒሕኪ፣ እንታይ ክትገብሪ ጸኒሕኪ? ጭንቀት ምስ በዝሓኒ ተፋቲሐ። ቁጽጽር። ቁጽጽር ነውሪ እዩ ማለት እዩ። ነውሪ ጥራይ? ኣቦይን ኣደይን ከማን ከምኡ ገይሮም ዘዕበዩንስ ሰብኣይ ከምኡ ገይሩ ክቆጻጸረኒ? ኣብ ሓዳርሲ ሰብኣይካስ ክቆጻጸረካ የብሉን ማለት እዩ። ሓቀይ ምሽ? ሓቅኻ ወ። ኣነ ንዑ ከምኡ ገይረ ዘይተቆጻጸርኮስ ንሱ ንዓይ ከምኡ ገይሩ ክቆጻጸረኒ? ንዑ መን ምስ ተቆጻጸሮ እዩ ከምዚ ገይሩ ክቆጻጸረኒ? ንስኺ ትቆጻጸርዮ እንዲኺ። ዋላ ምስ ካልኦት ኣዋልድ ሓዲሩ ተመጺኡስ ኣይትቆጻጸርዮን ኢኺ ማለት ድዩ? ምሽ? ምስ ካልእ ጓል ሓዲሩ ኸኣስ ገዛይ ክኣቱ? ዋንታ ሓፍተይ ባዕልኺ እኮ ኢኺ ኣይቆጻጸሮን እየ ክትብሊ ጸኒሕኺ። ብዛዕባ ናይ ቁጽጽር ክብለካ ኣለኹ ባሞ ፍለጥ። ክሳብ ሰለስተ ቆልዑ ጎሲሰ ዝመጽእ ደኣ ዘይቆጻጸሮ። እሞ ንሱ እውን እኮ ተዘይተጋግየ እኮ ሰለስተ ውሽማ ጎሲስክሉ ከይጸንሐ እኮ ዝቆጻጸረኪ ዝኸውን። ንሱስ ውሽማታት ተለዎ መን ደሪእዎ እዩ? ብሓጺሩ ቁጽጽር ጸሊኤ ገዲፈዮ ኣለኹ። በቃ ካልእ ወላ ሓንቲ የብልክን፣ ቁጽጽር ስለ ዝጸላእኪ ጥራይ ኢኺ ገዲፍክዮ። ንሱ ጥራይ ኣይኮነን። ኣታ ሰሰኺሩ መጺኡ ክቋየቐኒ ጀሚሩ። ምኒን ክብል እዩ ዝሓድር። ኣነጽርዮ እስከ፣ ይቋየቐኪ ዋላ ይወቕዓኪ? ንመን ክቕጥቅጦ ንዓይ? ከይትሓስቦ በል። ኣታ ክቋየቕ እምበር ሓድር ምኒን ክብል ሓድር። እሞ ቆየቓ ጸሊእኺ ጥራይ ኢኺ ገዲፍክዮ ማለት ድዩ እዛ ሓዳር? ኩሉ ሙሉ። ካብ ኩሉ ዘሕርቐኒ ንዓይከ ዝሓተትካዮ ዘይምልስ ምዃኑ። ባ፣ ዳሰምዐስ ከም ዘይሰምዓኪ ክኸውን ማለት ድዩ? እንታይ ዲኺ ትሓትዮ? ብዙሕ እንድዩ። ካልእ ትረፍ ኣብዛ ዱባይ፣ ኣብዛ ዱባይ ኣናፊስካ ምለሰኒ ኢለ እኮ እዮም ምስማዕ ኣብዩኒ። ነዚኣ ክገብረለይ ኣይክእልን? እዚኣ ደኣ እሞ ሕቶ ዘይኮነት፣ እዚኣ ትእዛዝ እያ ትበሃል። ኣታ ዝኾነ ኮይኑስ ክገብሮ ኣይከኣለን። ኣነ ኸኣ ሕያዋይ፣ ምስኪን፣ ለጋስ ተዘይኮይኑስ ይትረፈኒ ኢለ እየ ገዲፈዮ። ከምኡ እንተኾይኑስ ዕድለኛ እዩ፣ እንቋዕ ከማን ገደፍክዮ። እሞ ሕጂ ኸ ካልእ ሰብኣይ ተረኺብክስ ክትምርዓዊ ኢኺ ማለት ድዩ? ከይትሓስቦ። ኢኺ ክምርዖ ድየ ክነብር? እዛ ዓለም ጓለይ እንዳዕበኹ ብምቾት ዘይሓልፋ ተገድሽኒ። ፍቱሕ እንድሕር ኮንካስ ምቾት ኣለዎ ዲኺ ትብሊ ዘለኺ? ኣታ ካልእ ትረፍ ወናኒ ይብልካን ኣዛዚ ይብልካን። ናይዛ ነብስኻ ዋና እኮ ባዕልኻ ኢኻ። ወዲእካ ዲኻ ክኸይድ? ኖ፣ የብለይን፣ ወዲኤ። ዋ፣ ወዲኤ ደኣ እሞ ትብለኒ እንታይ ክገብር ምሳኻ ጠጠው ኢለ ኣለኹ። ጥዑይ ድዩ? ሃማ። ኦ፣ እዚ ህዝቢ ይጥዓየን ዘሎ። ወዲ ሰብ ኣይጥዓየን ዘሎ ሎሚ። ገለ ኢልና ርእስቲ ክንሓስበላ ኢና እዚኣ እምበር። ትምህርቲ ከመይ ኣሎ? ጽቡቕ ትኸይድ ኣለኻ? ኣብኡ መቸም ንፍትን፣ ኣብኡ መቸም። እሂ፣ ኣይከኣልካዮን ኣለኻ ዲኻ? ከብደካ ኣሎ ድዩ? ዋ፣ ክኸብደኒ እምበር ቀሊል ትምህርቲ ክመሃር ዶ ሰዲድካኒ ኢኻ? እንታይ ድዩ ዝምህረካ ዘሎ? ኣነ ንሓዳር ድሉው ግበሮ ኢለዮ። እንታይ ድዩ ኢሉካ? ንሱ ኸኣ ብዛዕባ ሓዳር መጽናዕቲ ካይድ ኢልኒ። ኣንታ ኣቦ፣ ኣነስ ሓዳር ክገብር ድሌት ዘይብለይስ እንታይ ኮይኑ ኣጽንዕ ኣጽንዕ ትብሉኒ ዘለኹም? ደሓን፣ ደሓን፣ ደሓን ዝወደይ። ዜርካ ዜርካ ናብ ሓዳር ምእታውካ ስለ ዘይተርፈካ፣ ተጽናዕካዮ ጽቡቕ እዩ። መጽናዕቲ ከ ከመይ ይኸደልካ ኣሎ? ሕማቕ፣ ማራ ሕማቕ። እዚ ርእሲ እዚ ወላ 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 ክርዳእካ ኣይክእልን እዩ። ሽንክርክር ዝበለ እዩ፣ ሽንክርክር። ደሓን፣ ደሓን፣ ደሓን ዝወደይ። ገለ ምንቋሕቋሕታ ተገበርካ ኢለ እየ እምበረይ፣ ሓዳር እኮ ብመጽናዕቲ ዝእቶ ኣይኮነን። ኣቦ፣ ከመይ ማለትካ? ኣይተረዳእንን። ሓዳር ኣጽኒዕኻ ደይኮንካ ትኣትዎ፣ ኣቲኻ ኢኻ ተጽንዖ። ተኣቲኻ ደኣ እሞ ከመይ ኢልካ ከተጽንዖ? ተኣቲኻ እኮ ትፍተን እምበር ከመይ ኢልካ ተጽንዖ? ሓዳር ብደገ ኮንካ ክትፈልጦ ኣይትኽእልን ኢኻ። ሓዳር ኣብ ውሽጢ ምስ ኣተኻ ኢኻ ትፈልጦ። እሞ ብኸመይ እባ ከምኡ ኮይኑ? ኣብርሃለይ እባ። እንታይ መስለካ ዝወደይ? ሓዳር ኣብ ውሽጢ ምስ ኣተኻ እንታይ ከም ዝጸንሓካ ኣይትፈልጥን ኢኻ። ኣብ ውሽጢ ምስ ኣተኻ ግን ዝገጠመካ እንዳተማሃርካ ኢኻ ትኸይድ ዝወደይ። እሞ እዚ ደኣ ሎቶሪ እዩ በሎ እንታ ኣቦ። ዝጸንሓካ ዕጫ ኣልዒልካ ኢኻ ትኸይድ ማለት እኮ። ኖ፣ ኖ፣ ኖ። ከምኡ ማለት ኣይኮነን። ምስ መጻምድትኻ ዝያዳ ኣብ ሓዳር ምስ ኣተኻ ትፋለጥ። ሽዑ ባህርኻን ባህራን ትጸናናዕ። እናተጸዋወርካ ከኣ ትኸይድ። ቅድሚ ሓዳርካ ክትፋለጥ ኣይትኽእልን ዲኻ? እሞ እዞም ኣብ ዕርክነት 5 ዓመት ጌርና ገለ ዝብሉ ሳክት እዮም ማለት እኮ እዩ። ቅድሚ መርዓ ብመጠኑ ኢኻ ትፋለጥ። እቲ ቀንዲ ምፍላጥ ግን ኣብ ሓዳር ምስ ኣተኻ እዩ። ፍልልይካ እናጸበብካ ከኣ ትኸይድ። ከመይ ማለት? ናይ ምንታይ ፍልልይ ኢኻ ትጽብብ? ኣይተረድኣንን። ኣብ ገለ ገለ ዘየሰማምዕ ከጓንፈካ ይኽእል እዩ። ገሊኡ ንስኻ፣ ገሊኡ ድማ ንሳ እናተሓዳደግካ ከኣ ትኸይድ። እሞ ዋላ እንዳተሓዳደግካ ስቕ ኢልካ ትቀራረብ ማለት ድዩ? ባኮ ወደይ፣ ሰብ ብባህሪኡ ዝተፈላለየ እዩ። ምሉእ ብምሉእ ዝሰማማዕ ሰብ ከኣ የለን። ገሊኡ 70 ፐርሰንት ድሕሪ ተሰማሚዕካ፣ ዝተረፈ 30 ፐርሰንት ከኣ እናተጸዋወርካን እናተመላላእካን ትኸይድ። ፍርቂ ፍርቅስ ትሰማማዕ ማለት፣ ፍርቂ ትሰማማዕ፣ ፍርቂ ከኣ ኣይትሰማማዕን ማለት እዩ። ኣታ ደንቆሮ፣ 70 ፐርሰንት ዶ ይዓቢ ዋላ 30 ፐርሰንት? እቲ ቁጽሪ እኮ 70 ይዓቢ ካብ 30። እታ ፐርሰንት ዝበልካ ግን ኣይፈልጣን፣ ኣይተምሃርኩዋን። ክላ ዝም በል። ዋይ፣ ብነብስኻ ብላሽ ኢኻ ብላሽ፣ ኣይትረብሕን ኢኻ። ካልእ ከኣ ሲንግል ማም ዝበሃል ኣሎ ኣቦ። እዚኣ ንክትርድኣኒ ነዊሕ ግዜ እንድያ ወሲዳትለይ፣ ክትርድኣካ ተኾይና ቁሩብ ዓቕሊ ከድልየካ እዩ። ኣየ፣ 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 ንስኻስ ንዓይ ክተርድኣኒ? ሲንግል ማም ማለት እኮ በይና ትነብር ኣደ ማለት እኮ እዩ። ወዳሕ ዲኻ ኣታ ኣቦ? ዋ፣ ሲንግል ማም ከኣ ትፈልጦ ኢኻ? ማዕጾ ገልድምካ። እዚ ሓሳብ እዚ ጽቡቕ ኣይኮነን። ንሓዳር ዝጻረር ሓሳብ እዩ። ግን ሓንቲ ሲንግል ማም እኮ ረኺበ ነይረ። ሲንግል ማም ጽቡቕ እዩ፣ ምቾት እዩ፣ ጥዑም እዩ ኢላትኒ። ጌጋ፣ ጌጋ። ከመይ ኢሉ ክጥዕማ? ሕራይ ነታ ኣደስ ጠዓማ፣ ነታ ህጻን ከጥዕማ ዶ? ህጻን ደኣ እንታይ ከይኮን? ጸባን ባንን ኣይጉደሎ እምበር እንታይ እሞ ከይትኸውን እያ እታ በቃ፣ ብኸብድኻ ጥራይ ኢኻ ትሓስብ። እቲ ፍቕሪ ናይ ወላድኸ? እቲ ሞራላዊ ሃስያኸ? እቲ ናይ ኣቦኣ ቦታስ መን ትክኣላ? ናይ ኣቦኣ ቦታ ደኣ ኣቦኣ ባዕሉ ትክኣላ እምበር ኣነ ድየ ደኣ ኣቦኣ ክትክኣላ? ኣበይ ኮይኑ ክትክኣላ? ተተፈላለዮም እኮ ብዘይ ኣቦ ትዓቢ ኣላ ማለት እዩ። ኣቦ ዘለዎ መሓዙት ትርኢ ከላሲ እንታይ ይስምዓልካ ትሓስብ? እንዴ፣ እንታይ እሞ ፈቲነዮ ዘይፈልጥ ከመይ ኢለ እሞ እንታይ ይስምዓ ክፈልጦ? ርእሰ ምትሓት ትስምዓ፣ ፍቕሪ ናይ ኣቦ ትስእን፣ ባዶ ትኸውን፣ ይርድኣካ ኣሎ ድዩ? ኣቦ ኣነ ካብ እኮ ፈቲነዮ ዘይፈልጥ እኮ ብዙሕ ኣይርድኣንን እኮ እዩ። ክላእ፣ ስማዕ፣ ቀደም ኣቦታትና ሰበይቶም ተመይታቶም ይምርዓው ነይሮም። እንታይ ኮይኖም ይምርዓው ነይሮም ምስለካ? ኣንታ ኣቦ፣ ኣነስ ቀደም ድየ ተመሪዐ ናይ ቀደም ትሓተኒ። ዝፈተንክዎ እንዶ ሕተተኒ፣ ዘይፈተንክዎ ይርድኣኒ እኮ ኢለካ። በቲ በቲ ኣላይቶም ኣምጺኦም ንደቆም ኣሕዋት ወስኹሎም። በቲ በቲ ኸ? እንድዒ፣ ዘይፈተንክዎ እሞ ከመይ ኢለ እሞ ከምዚ ክብለካ ኣንታ ኣቦ? በቲ በቲ ኸኣ ደቆም ናይ ኣደ ፍቕሪ ከይስእኑ ባዕላ ትከናኸኖም። ሰብ ኣቦን ኣዲኡን ብህይወት ክሳብ ዘለዉ ብሓደ ከዕብይዎም ክኽእሉ ኣለዎም። ግን ኣቦ፣ ሰይቲ ኣቦ እኮ ርጉማት እየን እኮ ዝበሃል፣ ምሽ ሓቂ? ሓሶት፣ ሓሶት። ባህሪ ሰብ እዩ ዝፈላለ። ጥዕምቲ ሰበይቲ ኣላ፣ ጥዑም ሰብኣይ ኣሎ። ሕስምቲ ሰበይቲ ኣላ፣ ሕሱም ሰብኣይ ኣሎ። ዝረኸብካ ኢኻ ተልዕል ማለት እዩ፣ ዝበጽሓካ። ሕሱም ክበጽሓካ ይኽእል፣ ጥዑም ክበጽሓካ ይኽእል ማለት እዩ። ካብ እግዚኣብሄር እዩ። ተተኻኢልካ ይኽእለካ፣ ተተፋሊኻ ከኣ ንፋስ ኣትወካ። ሕጂ ደኺመ እየ ዘለኹ፣ ገዛ ክኣቱ ዝወደይ። ኪድ ተምሃር። ኪድ ኣይትሕመቕ። ኣይትሕመቕ። እንታይ ዝበልዎ፣ እንታይ ዋ፣ ከመይ ፋሕፋሕ ዝበለ ሓበሬታ እዮም ዝቡኻ ወዲ። እዚኣስ ከመይ ገይረ ክእርንበ እየ? እዚኣ መጽናዕቲ እዚኣስ ከቢዳትኒ። ኩሉ ፋሕፋሕ ዝበለ ይነግረካ። በዚኣ ንኺዳ። ኣቲ ኣነ እኮ ደጋጊመ ነጊረኪ፣ ከም ትጠዓስስ ደጋጊመ ነጊረኪ። ዘይተጣዓስኩ። ተጣዒሰ ድየ? ንስኻ እምበር ተጣዒስካ። መን? ኣነ? ችዲ፣ ተዋንግቲ። ኣነ ዝደለኽዎ ከም ዘይስእን ነጊረኪ እየ። እንታይ ረኺብካ እሞ ርኢናካ ኢና። መዋእልካ ከምዚ ኢና ንፈልጠካ። እንታይ ኢልኪ ደኣ ምሳይ ትዘርቢ ነይርኪ? መቸም ኣፍቅረካ ነይረ ኣይትብልንን ኢኺ። ኣበሃህላ እስኪ ነጽረለይ። ተተፍቅርኒ ደኣ ክንፈላለ እኮ ምመረጽኪ። ከም ዘይንውድእ ግን ፈልጥ ነይረ እየ። ምኽንያቱ ከምቶም ንሓዳር ዝምነዮም ኣወዳት ኣይኮንካን። ኣነ ናትኪ ዝገርመስ ኣብ ሙሉእ ዓሌትክስ ሃብታም ወዲ ርኢኺ ዘይትፈልጥስ ሃብታም ወዲ እየ ዝምርዖ ከኣ ትብሊ? ብድኽነት ዓብየ ብድኽነት ዘይኣረግኩ ዲኻ ደሊኻ? መን ዘምጻልኪ ሃብታም ዶ ሃብታም ክትኮኒ? ሃብቲ እኮ ጽዒርካ ኢኻ ተምጽኦ። እንታይ ትብል? እንተኾንካ ደኣ ንስኻ ዘየምጻእካዮ ወደይ። ዘይበሃግክዎ፣ ዘይደለኽዎ ደኣ እንታይ ኢለ ከምጽኦ? እንተኾንካ ዘይትብህጎ። ሃብታማት ስድራ ዘለዋ ጓል ዶ ክትደሊ ትውዕል ኣለኻ? ንስኺ ሃብታም ወዲ እየ ዝምርዖ ምስ በልክኒ፣ ኣነ ኸኣ ሃብታም ጓል ከምጽእ ዳምዳም ኢለ። እንታይ ደኣ ደሊኺ? ብደወይ ክኣርግ? እንተኾንካ ኸ ሃብታም ክትከውን ዘይትፍትን? ካብ ብደውካ ትኣርግ ትህፍትም። ኣባ፣ እዛ ዘረባ እንታይ ንበይና እያ ትምልከተኒ? ንስኺ እንታይ ሃብታም ዲኺ? ኣታ ንዓይ ደኣ ሃብታም ገይሩ እንዲ ፈጢሩ፣ እንታይ ምህፍታም ኣድልዩኒ? ኣታ ጓል ኮንካ ክትፍጠር እኮ ንባዕሉ ሃብቲ እዩ። ምሽ ዳ? ብኸመይ ደኣ ጓል ኮንካ ምፍጣር ደኣ ሃብታም ተሓሲብለይ? ክልተ ረብሓ ኣለዎ። ተሃፍተምካ ጽቡቕ፣ ኣይሃፍተምካን ከኣ ሃብታም ትምርዖ። እዋይ ኣዳም ዕደ። ሕራይ፣ እቲ ድኻ ኸ እንታይ ይኹን? ድኻ ደኣ ዕጩ የልዕል። ድኻ ከማርጽ ዕድል ኣይተዋህቦን። ዝረኸቦ ኣልዒሉ እዩ ዝነብር። ሰሚዕናኪ ናይ ሃፍቲ ፍላስፋ። እዚ ተሓሳስባኺ ግን ናበይ ከብጽሓኪስ እንድዒ ገሪሙኒ እዩ ዘሎ። ቁሩብ ግን ክትምዕብል ዘይትፍትን። ሞያ የብልካ፣ ስራሕ የብልካ፣ ተስፋ የብልካ። ከመይ ኢለ ምሳኻ ክምርዖ ትሓስብ? ኣቲ፣ ኣነ ዝገርመኒ ናትኩ ሓሶት። ሓሶት! ዋ፣ ከመይ ጌርክስ የፍቅረካ እየ፣ ብዘይ ባኻ ክነብር ኣይደልን እየ፣ ሩሕ ልበይ ዶ ገለ ሓሳዊት። ሕጂ የፍቅረካ እንድየ ነይረ። ፍቕርን መጻእን ግን በበይኑ። ከመይ ማለት እስከ ረድኒ። ብፍቕሪ ጥራይ መጻኢ ክጽብቕ ኣይክእልን እዩ። ኣባኻ ኸኣ ጽቡቕ መጻኢ ክረኣየኒ ኣይከኣለን። ስለዚ ገዲፈካ። ሕጂ ኸኣ ሕሉፍ ሓሊፍክስ ነቢ ኮይንኪ ምሽ? ከመይ ጌርኪ እስኺ መጻኢ ናይ ሰባት ትፈልጢ? ናይ ሎሚ ኣካይዳኻ እኮ እዩ ናይ ጽባሕ መጻኢኻ ዝውስኖ። ነዚ ሓቑነልኻ የውጽእ ድዩ? ኩሉ ወርጸጸጽን መጸጸጽን ጎምጸጸጽን ዝበለ ፈላጥ ኣይኮነን። ሓራይ? እንታይ ንምባል ኢኻ? ፍልጠትን ተግባርን ንፈላለ ይብለኪ ኣለኹ። እዚ ኩሉ ትብልዮ ዘለኺ ዘይትገብርዮ ተኾይንኪ ዋላ ሓንቲ ትርጉም የብሉን። ተዛሪበ ኢልካ ዲኻ? ኣነ ተዘይገበርክዎ ደኣ ዝገብርዎ ምርዖ። ወይልኻ ደኣ ኣይትፈልጦ ኣይትበጎ። ደሓን ንስኺ ተዓሚትኪ ኺዲ። ከማን ናይ ኤሳው እናደረፍኪ ስውር ግስም ንሓዋሩ እናበልኪ ኺዲ። ኣበይ ናይ ጉድጓድ ትኣትዊ ግን ሓቢርና ንርእዮ። ኣነ ከማኻ ዓዋን ድዩ መሲልካ መንገደይ ዘይፈልጥ? ኩሉ ዝኸዶ መንገዲ መሳገሪ ኣለዎ። ናትካ ግበር ሕራይ። ደሓን ናይ መወዳእታ ሓንቲ ክዛረበኪ ግን ደጊምኪ ሕሰብሉ። ብህይወተይ ሓሲበ ወዲኤ እየ። ንስኻ ግን ንህይወትካ ሕሰበላ። እንታይ ዝሕስብ ስለ ዘለኒ እሞ ብዛዕባኺ ክሓስብ? ጥዑያት ኣእዳውን ኣእጋርን ሒዝካ ለሚስካ ኣለኻ። ኣታ እዚ ምሳኻ ዘሎ እኮ ንዓኻ ኣይግባእን። ዋ፣ ንመን ደኣ ግባእ ጓለይ? ነቶም ኣብ ዓራት ተደኒሶም ዘለዉ። ንስኻ እኮ ብእግሩ ዝኸይድ ልሙስ እኮ ኢኻ። ቅድም እቲ ርእስኺ ተጻዒኑ ዘሎ ቫይረስ ኣንቲ ቫይረስ ጌርኪ ደምስስዮ። ሽዑ ብዛዕባይ ትዛረቢ ሕራይ። ብጣዕሚ ኢኻ ትደንግጽ። ግዜ ከማን ቀቲልካለይ። ጽቡቅ ጌርካ ሕሰበሉ ሕራይ። እስኺ እምበር ጽቡቅ ጌርኪ ሕሰብሉ ሕራይ። ሓንቲ ሰሙን እያ ዕድል ደላትኪ። ባእ! ዝገደፈትለይ ዘይብለይ ላጽያትኒ እኮ እያ። ሕጂ ሓንቲ እዚኣ ክትርድኣኒ ኣይከኣለትን ዘላ። ሕጂ እዚኣ ከጽንዓ ኣለኒ ጽቡቕ ገይረ። ምኽንያቱ እዚኣ ሰላም፣ ሰላም ዝሓወይ፣ ከመይ ትኸውን? ኣምላኽ ይመስገን ዝሓወይ፣ ከመይ ትኸውን? ገለ ገለ ሕቶታት ክሓተካ ደሊ ነይረስ ፍቓደኛ ዶ ትኸውን? ጸገም የብሉን ዝዓርከይ ማዕረይ፣ ንኽእሎ ጥራይ ይኹን። ደሓን ትኽእሎ ኢኻ፣ ትኽእሎ ኢኻ። በዓል ሓዳር ዲኻ ወላ ሲንግል? ባ፣ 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 ጸላኢና ሲንግል ይኹን። በዓል ሓዳርን ኣቦ ሓሙሽተ ቆልዑ ከማን። ሓሙሽተ ቆልዑ? ኣይበዝሑኻን? ደንጒና ከማን ኣታ ሓወይ ማዕረይ። ዓለም እንታይ ዶ ትርፊ ኣለዋ እዩ? ውላድ እንዲ መኽሰባ። እሱስ ሓቅኻ፣ እሱስ ሓቅኻ። ደሓር ከኣ እንታይ ክብለካ ደልየ መስለካ? ብዛዕባ ሓዳርሲ ቁሩብተይ ገለ ክሓተካ ደልየ። ኣብሽር ዝዓርከይ ማዕረይ፣ ዋላ ብዙሕ ሕተተኒ፣ ጸገም የለን። ሓዳርሲ ከመይ? እዚኣስ ከተረድኣኒ ደልየ። ሓዳርሲ ከመይ? ሓዳር ጥዑም፣ ማራ ጥዑም። ከምዚ ደስ እናበልካ ትድቅስ፣ ባህ እናበልካ ትትስእ። ጥዑም ክትብል ከለኻስ ከመይ ማለት እዩ? እስከ ኣነጽር ኣቢልካ እስከ ንገረኒ። ኣታ ሓወይ፣ ጥዑም ደኣ እሞ ጥዑም። ከምዚ ምስ ሰበይትኻ ደቅኻ ኮንካ ብፍቕሪ ትነብር እንተ ደኣ ኣለኻ፣ ጥዑም ትብሎ። ዋ፣ እሞ እንድሕር ደኣ ጥዑም ኮይኑሲ፣ እንታይ እዮም ገሊኦም ገሊኦም የማርሩ፣ ገሊኦም ገሊኦም ከኣ ይፋትሑ እንተኾይኖም ማለት እዩ። ዝሓወይ፣ እዚኣ እኳ ናተይ ሓዳር እምበር ናይ ካልእ ሓዳር ኣይኮንኩን ዝነግረካ ዘሎ። ፍልልይ ኣለዎ? መሊኡ። ከምዚ ሓዳር እኳ ዳርጋ ትካል እዩ። ትካል ከኣ ፈላለ እዩ። ትካል ከመይ ይፈላለ? እስከ ንገረኒ፣ ኣረድኣኒ። እንታይ መሲልካ ዝዓርከይ ማዕረይ? ከምዚ ትካልሲ ብዙሕ እዩ ዓይነቱ። ከምዚ ዳ ባር ኣሎ፣ ዳ በርበር ኣሎ፣ ዳ ፋርማሲ ኣሎ፣ ዳ ማሳጅ ገለመለ። ከምኡታት ምሽ ኣለካ? ዋ፣ እሞ እዚ ትጽውዖ ዘለኻ ሕጂ ምስ ሓዳርሲ እንታይ ዘተኣሳስር ኣለዎ? ሓዳር እኳ ዳርጋ ትካል እዩ ክብለካ ጸኒሐ። ገሊኡ ሓዳር ከም ዳ ፋርማሲ ኮይኑ ይፍውሰካ። ገሊኡ ሓዳር ከኣ ከምዚ ዳ በርበረ ኮይኑ የንብዓካ። ደሓን በል ሕጂ እንታይ ደልየ ከኣ ኣለኹ መስለካ ኣነ? ከምዚታት ከኣ እኮ ብዙሕ ኣይርድኣንን እንድየ ኣነ። ምስጢር ሓዳር ከተረድኣኒ ደልየ። ምስጢር ሓዳር ከመይ? ንሳስ ሓወይ ኣቲኻ እያ ትፍተና። ኣቲኻ ፈትኖ። ብደገ ኮንካ ከኣ ኣይትፈልጦን ኢኻ ማለት እዩ? ኣይትሕሰቦ። ከምዚ ማይ ብዘይ ከይጠዓምካዮ ዶ ውዑይን ዝሑልን ትፈልዮ ትኽእል ኢኻ? ማይ ደኣ እሞ ንማይ እንድዩ ዝመስል፣ ከይጠዓምካዮ ከመይ ኢልካ እሞ ትፈልጦ? እኮ፣ ሓዳር ከኣ ከይኣተኻዮ ክትፈልጦ ኣይትኽእልን ኢኻ። እሞ እንድሕር ደኣ ከይኣተኻዮ ክትፈልጦ ዘይትኽእል ተኾንካስ፣ ንስኻ ሕጂ ንዕድል ኢልካ ኢኻ ተመርዒኻ ማለት ድዩ? ኖ፣ ኖ። መጀመርያ መርዓ ከይተንኮልካ ከምዚ ብገርኻ ክትኣትዎ ክትኽእል ኣለካ። ከይተንኮልካ ማለት ክፉእ ከይሓሰብካ ማለት ድዩ? ኖ፣ ኖ፣ ክፉእ ምሕሳብ ዘይኮነሲ፣ ከምዚ ምሽ ኣሎ፣ እንታይ ተኾንኩ ኸ፣ ከም ዝተጋጠመኒ ኸ፣ እንታይ ሒዘ ክምርዖ ገለ ገለ ከምኡታት ክትብል የብልካን። እሞ ንስኻ ሕጅስ ዝሓዝካዮ ዘይብልካ ኢኻ ተመርዒኻ ማለት ድዩ? ካብ ጥዕና ዝዓቢ እሞ እንታይ ኢኻ ክትሕዝ? ካብ ኣብ በይንኻ ኮንካ ትሕዞ፣ ኣብ ሓዳር ምስ ኣተኻ ትሕዞ ይበልጽ። ዓባ ዘይከውን። ካብ በይንኻ ትበልዖሲ፣ ምስ ሰበይትኻ ኮንካ ትበልዖስ፣ ንሱ ይውሕድ ዲኻ ትብለኒ ዘለኻ? ከምኡ ዘይኮንኩ ዝብለካ ዘለኹ፣ ኣብ በይንኻ ተኾንካ እቲ ትሕዞ ውሑድ ነገር እዩ። ኣብ ሓዳር ምስ ኣተኻ ግን ሓላፍነት ስለ ትስከም ከይፈተኻ ኢኻ ትሕዞ። ኦይ፣ ኣነ ደሓን ብዙሕ እኮ ይርድኣኒ እንዲ ንዓይ፣ ግን ኣብ ሓዳር ምስ ኣተኻ ሰበይትኻ ሕስምትን ሓሻሽን እንተኾይናኸ? እዚ ናትካ ምርጫ እዩ። ንኣብነት፣ ንሰበይተይ ብዝበዝሕ ምስ ኣጽናዕኽዋ፣ ዝተረፈ ኣብ ሓዳር ምልኦ ኢለ እየ ተመርዕየ ኣነ። እሞ እቲ ዝተረፈ ብሓዳር ትምልኦ ክፉእ ተኾይኑ እቲ ጠባይኻ እንታይ ትገብር? ደሓን፣ እንኳዕ እኳ እቲ ዝበዝሐ ጽቡቕ ኮነ እምበር፣ እቲ ዝወሓደ ክፉእ ኸኣ ትጻወሮ። መዋእልካስ ዳጸወርካ ክትከይድ ኢኻ ማለት ድዩ? ኣንታ ሓወይ፣ ንዓኻስ መን ዶ መልኣኽ ገይርካ እዩ? እቲ ናትካ ሕማቕ ነገር ድማ ንሳ ትጻወሮ። ሓዳር ተጻዊርካ እኮ እዩ። ዋይ፣ ኣነ እኮ ብዙሕ ከምዛትካ ኣይርድኣንን እንዲ። ሕጂ እንታይ ክሓት? ሄሎ ማዕረ። መርሓባ። ኣረ መጻኹ፣ መጻኹ። ቡን ፈሊሓ። መጻኹ፣ መጻኹ። ቻው፣ ቻው፣ ዝዓርከይ። ንዓባ፣ ንዓባ፣ ቻው፣ ቻው፣ ሓይሉ። ንዓባ ጀመርካ ወዳ። ኣንታ ሓወይ፣ መሽምካ። ከመይ፣ ከመይ እታ፣ እንታይ እታ? ወላ ሓንቲ ፍረ ዘይብሉ መጽናዕቲ ደሎ እዩ ወዲ። እዚኣ ሕጂ እንታይ እየ ክብላ እዚኣ ሕጂ? በዚ ተኸድካ እዮም ከማርር ዝጸንሓካ ብዛዕባ ሓዳር። በዚ ተኸድካ ሓዳር ጥዑም ይብሉኻ። እዚኣ ስጊንጢር፣ ኣርእስታ ስጊንጢር። ዋ፣ ሲንግል ማም ሓፍተይ፣ ሲንግል ማም ሓፍተይ። ዋ፣ ኣታ፣ ከይትደግማ በዛ ዘረባ፣ ከይትደግማ፣ ካልኣይ ግዜ ከይትደግማ። ደሓን ዲኺ ደኣ ሲንግል ማም ሓፍተይ? እንታይ ዶ ዘጋጠመ ነገር ኣሎ እዩ? ደሓን እየ። ዘይደሓንካ ንስኻ ኢኻ። ከይትደግማ እብለካ ኣለኹ፣ ከይትደግማ እዛ ዘረባ። ከመይ፣ ከመይ ዝኸውን ዘሎ? ንስኺ ተዘይተጋግየ ክስታይ ኣይኮንኩን ዲኺ? ኣይኮንኩን። እንታይ? ሲንግል ማም። ዋዕ፣ መለኸ ማም ባዕልኺ ትብሊ። ከመይ ከ ሲንግል ማም ሓፍተይ? ኣንታ ጥዑይ ኣገው ድዩ? ኣነ ሲንግል ማም ኣይኮንኩን፣ በዓልቲ ሓዳር እየ። ውይ ክትቅልጥፊ። እታ እዋንኪ ደኣ። ምስ ሲንግል ማም ቀኒኺ እታ እዋንኪ ረኪብኪ ካልኣይ ግዜ ተመርዒኺ። ሕጂ ደይ ተመርዒ። ቀደም እየ ተመርዒ። ኣንቲ ናይ ቀደም ደኣ እሞ ቀደም እንዲ ፈቲሕኪ፣ ናይ ሕጂ እንዶ ግበሪ። ሕጂ እታ እዋንኪ ረኪብኪ ካልኣይ ግዜ ተመርዒኺ እብለኪ ኣለኹ። ኣነ ኸኣ ሓንሳብ እምበር ካልኣይ ግዜ ኣይተመርዓኹን እብለካ ኣለኹ። ይርድኦ ድዩ? እሞ ከይተመርዓኻ ደኣ እሞ በዓልቲ ሓዳር ዘይትበሃል? ካሊእ ዘይርድኣኒ እምበር እዚኣስ ኣይኣምነክን እየ፣ እዚኣ ኣይቅበለክን እየ። እዋይ ክርታት እያ መዓልቲ። ስምዓኒ፣ ኣነ ምስ በዓል ቤተይ ተዓሪቐ እየ። ሕጂ ናብ ሓዳረይ ተመሊሰ እየ። ይርድኣካ ኣሎ ድዩ? ተዓሪቕኪ እሞ ከምኡ ደኣ እሞ ዘይትብሊ። እንቋዕ ሓጎሰኪ ሲንግል ማም ሓፍተይ፣ እንቋዕ ሓጎሰኪ። እዋ። በዓልቲ ሓዳር ክብል እየ፣ ይቕሬታ፣ በዓልቲ ሓዳር ክብል እየ። ስምዒ እንዶ፣ ከመይ ደኣ ናብ ሓዳርኪ ተመሊስኪ? ምሽ ከማን ሲንግል ማም ጥዑም እዩ፣ ምቾት ኣለዎ፣ ገለ ኢኺ ትብሊ ነይርኪ? ሓቂ ዘረባ ክነግረካ ጥዑም ኣይኮነን። ኢለኖ ኢለ እየ ገይረዮ። ዋ፣ እንተዘይተጋግየ ግን ብዙሓት ኣዋልድ እየን ሲንግል ማም ጥዑም እዩ ዝብልኦ። ኣንታ ሓወይ፣ ኣነ ዝፈተንክዎ ነግረካ ኣለኹ። በይንኻ ምንባርሲ ጥዑም ኣይኮነን። ኣይ፣ ጽምወካ ድዩ ኮይኑ? ኩሉ ሙሉ፣ በይንኻ ትነብር ትኾንካስ እንታይ ክትገብር ትምርዖ? እንታይ ክትገብር ከ ትወልድ? ካብ ጀመርካዮስ ክትውድኦ ኣለካ፣ ዋእ። ኣሃ፣ እሞ ሕጅስ ካብ ጀመርክዮስ ዘይውድኦ ኢልኪ ኢኺ ናብ ሓዳርኪ ተመሊስኪ ዘለኺ ማለት እዩ። ከምኡታት እዩ። ቆቆሩብ እኮ ይርድኣካ ኣሎ። እሞ ሰብኣይኪ ከኣሲ ኣብዚ ነበርኪ ነይርክስ ሱቕ ኢሉ ተመሊሱኪ ማለት ድዩ? ኣንታ ንሱስ ከማይ ጎደሎ እንድዩ ነይሩ። በቲ ኮይኑ በቲ ግን ናብ ሓዳርና ተመሊስና ኣለና እብለካ ኣለኹ። እንድሕር ደኣ ትዕረቑ ኮንኩምሲ ካብ መጀመርቱስ እንታይ ዘፋትሕ እስከ ነይርኩም? ኲናት ዘይጠዓመ ሰላም ኣይናፍቕን ድዩ ዝበሃል? ፍትሕ ጽቡቕ ከም ዘይኮነ ምስ ጠዓምናዮ ሓዳርና ናፊቕናዮ። እንድዒ እምበር ኣነሲ ነብሰይ ይነግረኒ ኣሎ። ከምዚ ካልኣይ ግዜ ትፋትሒ ኮንኩ ትስምዐኒ ኣለኺ፣ ከምዚ ትቖሚ ኮንኩ ዘይስምዓኒ ዘሎ። ሓሳድ! ኢላ ሕማቕ ትምነየለይ። ክትፈልጥ ከኣ ነቓዕ ከም ዘይብሉ ጌርና ኢና ሓዳርና ተዓሪቕናዮ ዘለና። ኣይተረድኣን። ናይ ምንታይ ነቓዕ ማለትኪ? ቅድሚ ሕጂ እኮ ኣነ ድሌታተይ ከቐድም፣ ንሱ እውን ድሌታቱ ከቐድም ኢና ዘይንሰማማዕ ነይርና። ዋእ፣ እሞ ሕጂ ደኣ ናይ መን ድሌታት ከተቐድሙ ኢኹም? ሕጂ ከምኡ ዝበሃል የለን። ዘሰማምዕ እናገበርና፣ ዘየሰማምዓና እናገደፍና ኢና ሓዳርና ክንመርሕ ዝሓወይ። ምናልባት፣ ከም ገለ ኢሉ ምናልባት ዘየሰማምዓኩም ነገር ተተረኺቡ ኸ? ንጻወሮ። ሰኣን ምጽዋር እኮ ኢና ሓዳርና በዲልና፣ ጓልና በዲልና ነይርና። ኣነ እዛ ምጽዋር ትበሃል ዘላ እንድያ ዘይትርድኣኒ። ኩሉ ሰብ ምጽዋር፣ ንጻወር፣ ንጻወር ይበሃል። ከመይ ጌርኩም ኢኹም እስከ ትጻወሩ እስከ ረድእኒ? ጎደለይ ንሱ ጸረለይ፣ ጎደልኡ ኸኣ ኣነ ጸረሉ። ተረዲእካ ዶ ሕጂ ኸ? ኣነ ኸኣ እኮ ብነብሰይ ብዙሕ ከምሳት ኣይርድኣንን እዩ። ቀልጢፈ ኣይሕዞን እየ እዚ ከምሳት። ብዝኾነ ግን ካልእ እንታይ ክሓተኪ ደልየ መስለኪ? ከይደ ከይደ መዓረይ፣ ሓደ ካብቲ ሰብኣይ ዘይፈትዎ ሓደ ነገር እዚ እዩ። ነየናይ ማለት? ወረ ክፈቱ መዓተይ። ንኮ ከም ገለ ኢለ ወረ ተሒዘ፣ ዋእ። ፋዱስ የርክብ፣ ፋዱስ የርክብ፣ ምሳሕ ከይሰራሕኩ። እሞ ሕጅስ ምሳሕ ክትሰርሒ ኢኺ ትኸዲ ዘለኺ ማለት እዩ? ዋእ፣ ኩሉ እምበር፣ ሕጂ ስቤዛ እሞ ክገብር፣ ሽዑ ምሳሕ ሰራሪሐ ገዛይ ኣጸራሪዐ ክጸንሖ ንሰብኣይ። እሞ ክሳይ ክዳን፣ እዋይ፣ ከይደ መዓረይ። ንዕባ ወደይ ዋእ፣ ንባሓንቲ ግዜ። ከመይ፣ ከመይ፣ ዋይ ለውጢ። እዚኣ ሕጅስ እንታይ ኢልና ኢና ኣርእስቲ ክንህባ እዚኣ ሕጂ? እንታይ ሓሲብኪ? ንስኻ እምበር እንታይ ሓሲብካ? ኣቲ ንስኺ እምበር እንታይ ሓሲብኪ? እንታይ ሓሲብካ እኮ እየ ዝብለካ ዘለኹ። ኣንቲ ኣብ ሓሳበይ እንዶ እቶ ናትኪ ሓሳብ ናብ ገደል እዩ ዝወስደኪ። ንስኻ ከምኡ ትሰማማዕ ዲኻ? ኣቲ ንስኺ እኮ ሃብታም ወዲ ክደሊ ከም ዝጀመርኪ ኣነ ሃብታም ጓል ክደሊ ጀሚረ። ወይ ንሱ መግረፎ። ንስኻ ከምኡ ምስ ጀመርካ ኣነ ሃብታም ወዲ ክደሊ ጀሚረ። ኣቲ ስምዕኒ እንዶ፣ ሕጂ ንስኺ ሰጥ ኢልኪ ምሳይ ጽቕጥ ኢልኪ ሓዳር ክትገብሪ ዲኺ? ክትገብሪ ንስኻ ከ ጽቕጥ ኢልካ ምሳይ ሓዳርካ ትገብር ዲኻ? ኣቲ ገብር ወስዳ ነጊረትኒ፣ ኣቐዲመ ነጊረኪ እንደ፣ ግን ንስኽስ የዋጻኪ ድዩ ምሳይ ሓዳር ምግባር እብለኪ ኣለኹ። እዋ፣ ከምኡ እንተኾይኑ ደኣ የዋጽኣኒ እዋ። በቃ እሞ ሰጥ ኢላ ኣነ ስራሐይ ክጅምር እየ፣ ንስኺ ከኣ ሰጥ ኢልኪ ሓዳር ክትገብሪ ከም ኣዴታትና ማለት እዩ። እዋ፣ እስኻ ከ ከምቶም ኣቦታትና ሰሪሕካ ትኣቱ ዲኻ? ኣንቲ እሱ ደኣ ኢለኪ እንደ ቀዲመ፣ እንታይ ኮንኪ ጓል ደጋጊመ ዘለኹ ዘረባ። ተሰማሚዕኺ ዲኺ? እንታይ ንስኻ ከ ተሰማሚዕካ ዲኻ? ኣቲ ተሰማሚዐ እወ። ደሓን ንሰማማዕ ከኣ። በቃ እሞ ሽማግለ ክሰዶም እየ ሰንበት። መዓስ? መዓስ ክሰዶም? በቃ እሞ ጽባሕ ሰንበት ክሰዶም እየ። ጽባሕ ሰንበት ኣይጥዕሞምን ስድራይ፣ እታ ሓንቲ ሰንበት ስደዶም። እታ ሓንቲ ሰንበት ካይጥዕሞምን ስድራይ? ዋ፣ እሞ ግደፎ። ኣይ፣ እሞ እታ ሓንቲ ሰንበት ደይ ንገብራ? መዓስ ሰንበት? ክንደይ ሰንበት ክኾን ኣሎ? ሰለስተ ሰንበት። ደሓን ሓራይ። ጽቡቅ ጌርኩም ተቐበልዎም። ማራይ። ክልተ ድዑል ጽቡቅ ጌርኩም ምጹ። በቃ ክሰዶም እየ፣ ክልተ ድዑል ክዓረዱ። ዋ፣ ሽዑ እዩ እቲ መርዓ። ንሶም ከዓ ገዝሞም ሒዞም መፁ። ኣቲ ንዓባ፣ ኣነ እኮ ሸያባይ ፀውዕ ለባም ፀውዕ ዝብል ምስላ ኣምፂእ፣ ንኣሽቱ ቆልዑት እኮ ክሰድ ዝኽእል እየ። እዚኦም እኮ ዓበይ ሽማግለ ክሰደልኪ። ኩሉ ሓደ። ኣሞ ሓባ፣ ሓባ ዶ ሕሱ ሓርዱ። ሓራይ። ወዲና ኣለና፣ ንገርዮም ስድራኺ። ሓራይ ክነግሮም እየ። ንገርዮም ክነግሮም እየ ኣነ። ክነግሮም እየ። በቃ እሞ ወዲና፣ እሞ ገተርተር ኣይትበል፣ በቃ ክነግሮም እየ። ገተርተር ዶ ኢለ? እንታይ ትኸይድ እንዲኻ? ምኸለኽዎ እኮ ነይረ። ዋላ ምኸለኽዎ ነይረ። ተምሃራይ፣ ደሓን ዲኻ ደኣ? ዋ፣ መጽናዕታዊ ጽሑፍ ዶ ሂብካኒ መምህረይ? እወ። እሞ እቲ መጽናዕታዊ ጽሑፍ ከኣ ድሕሪ ወርሒ ኣብ ክላስ ንራኸብ ተቕርቦ ዶ ኢልካኒ? እወ። እሞ ኣነ ግን ቀልጢፈ ሽው ሽው ኢለ ጉያ ጉያ ኢለ ቅድሚ ወርሒ ስለ ዝወዳእክዎ ሲ ኣበይ እሞ ኣብ ክላስ ኣይረኽበካን እየ፣ ብኸመይ እየ ገዛኻ እኮ መጺአ። ደሓን ደሓን፣ ንስኻ ጽቡቕ ጌርካ መጽናዕትኻ ወዲእካ ኣለኻ። ወዲኤ። መጽናዕትኻ ሕዞ። ኣነ ኸኣ እተን ዘይወዳእክወን ቁሩብ መጽናዕቲ ኣለዋ፣ እሰን ክውድእ ከጻብ እሞ ናይ ሓባር ኮነና ኣብ ቤት ትምህርቲ ንራኸብ። ኖ ኖ መምህር፣ እቲ ናትካ ባዕልኻ ትፈልጥ። ናተይ ግን ኣነ ኣጨኒቕኒ እንድዩ ዘሎ እዚ ጉዳይ እዚ፣ እተን ዘጽናዕክወን ተረከበኒ፣ ኣነ ወዲኤ ኣለኹ ሽዑ። እሞ ደሓን፣ ሕጂ ኣይጥዕመኒ፣ ሕጂ ስራሕ እዩ ዘሎ። ተሓዲሩ ደኣ እሞ ጽቡቕ፣ ኣንታ መምህር ከይተደግመልካ ይርድኣካ እንድዩ። ክንደይ ግዜ ድየ ክነግረካ? እሞ እብለካ ኣለኹ፣ ይርድኣካ ኣለኹ ትብለን ዘለኻ፣ ኣይትጨነቕ እብለካ ኣለኹ። እቲ ኣጽኒዕካ ዘለኻ መጽናዕቲ ፋሕ ፋሕ ምንታ ከይብለካ ሕዞ። ደሓር ኩነልና። ሕጂ ግን ስራሕ እዩ ዘለኹ፣ ስራሕ ገዲፈ ከዓ ከብል ኣይክእልን እየ። ንእሽተይ እንዳ ስምዓኒ፣ ህብ ህብ ኣቢለካ ተኸድኩ ኣንታ መምህር። ኡፍ፣ ሕራይ እስከ በል ንገረኒ እስከ፣ ሕራይ ንገረኒ፣ እንታይ ኢኻ ኣጽኒዕካ ዘለኻ? ጽቡቕ። ብዛዕባ ሓዳር። ሓዳር ቀዳመይቲ ነገር ክፍለጥ ኣይከኣልን እዩ። ንኣብነት ገሊኦም ሓዳር ጥዑም እዩ ይብሉኻ፣ ምቾት እዩ ይብሉኻ፣ ምቾት ወ። ሰናይ እዩ ይብሉኻ። ሰናይ ወ። ገሊኦም ከኣ ሓዳር ኔእ በሎ ይብሉኻ። እንታይ ኮይኖም? እሷ ንዕኦም ኢኻ ትሓቶም። ኔእ በሎ፣ ሓዳር ማለት ጭንቂ ማለት እዩ፣ ቤት ማእሰርቲ ማለት እዩ። ሓዳር ማለት ብገዛእ ፍቓድካ ናጽነትካ ምሻጥ ማለት እዩ ይብሉኻ ገሊኦም ከኣ። ኣይ፣ እዚ ስኢልካ ናይ ሰነፋት ኣተሓሳስባ እዩ። ሓዳር ማለት ሰናይ፣ ጥዑም፣ ምቾት፣ ህይወት ዶ ክትብሎ ጸኒሕካ እቲ ቀዳማይ ዝገለጽካዮ? እሱ እዩ። እዚ ካልኣይ ትብሎ ዘለኻ ጥቕሚ የብሉን፣ ሓሶት እዩ። ናይ ፈራሓት እዩ። ባባ መምህር፣ ኣብ መጽናዕትና ባይቶ ዘጽናዕናዮ እኮ ኢና ንነግረካ ዘለና። ደሓር ከኣ ሲንግል ማም ከኣ ዝበሃል ኣለዋ። እዘን ሲንግል ማም ከኣ ሓዳር ኔእ በሎ ጥራይ እየን ዝብላኻ። እንታይ ገዲሽካ በይንኻ ጥጥዑሙ እንዳበላዕኻ ወድኻ ዘይተዕቢ እንታይ ገዲሽካ እየን ዝብላኻ። እዚኤን ከኣ እንታይ ይበሃላ መስለካ? እዚኤን ከኣ ሱሳዓት ይበሃላ። ስማዕ፣ እቲ ጽቡቕ ነገር ውሰድ፣ እቲ ሕማቕ ነገር ኣይትውሰድ። ኣነ ድየ መምህርካ፣ ንስኻ ኢኻ መምህረይ። ምርዳእ እኳ ኣቢኒ ሕጂ። ደሓን ዘጽናዕክዎ ጥራይ ስምዓኒ። ገሊኦም ከኣ እንታይ ይብሉኻ? ሲንግል ከኣ ዝበሃሉ፣ ጻዕዳ ጽሩያት ሲንግል ከኣ እዚኦም ከኣ። እዞም ጽሩያት ሲንግል ከኣ ገሊኦም ቀልጢፎም ክምርዓዉ ዝደልዩ እዮም። ገሊኦም ከኣ ዋላ ናይ ምምርዓው እንዶ ዘይብሎም። ኣታ ስምዓኒ፣ ኣጥዒኻ ስምዓኒ ሕጂ እውን። እሱ ብሎ ዘለኻ ኩሉ ጌጋ ኣተሓሳስባ እዩ። ናይ ሕማቓት ኣተሓሳስባ እዩ። መምህር ጽቡቕ እዩ ዝምህር፣ ጽቡቕ ውሰድ። እቲ ዝምህረካ ውሰድ። ፋሕ እንድየ ዘብለልካ ዘለኹ። እወ። ፋሕ ኣቢለልካ። እወ። ጥርንፍ ዶ ክነብላ መምህረይ? ጽቡቕ፣ ጥርንፍ እስከ ክነብላ። እስከ ጥርንፍ ተማሃራይ። እቶም ኣብ ሓዳር ዝፋትሑ ስሱዓት ወይ ነብሲ ፍትወት ዘለዎም ኢለ እየ ሓሲበ ኣነ። ናተይ መጽናዕቲ እዩ እዚ። ሕራይ። እቶም ናብ ሓዳር ዘይኣተዉ ሲንግላት ከኣ ፈራሓት ወይ ከኣ ህኩያት እዮም። ኣነ ከምዚኣ ኣጽኒዐ ዘለኹ። እዚኣ ከምዚኣ ጌርካ ከም ዘላታ ተቐበለኒ። ደሓን ሓሳብካ ወሲደ ኣለኹ። ንዝሰፍሐ ኣስተምህሮ ወይ ከኣ ንዝሰፍሐ ኣፍልጦ ደሓር ክነግረካ እየ። ግን ሓዳር እቲ ዝጠዓመ ነገር እዩ። ንኣብነት ኣነ ክነግረካ። እወ። ንኣብነት ኣነ ክነግረካ። ንስኻ። ኣነ፣ እወ። ኣነ በዓል ሓዳር እየ። ንስኻ። ኣነ በዓል ሓዳር እየ ይብለካ ኣለኹ። እወ፣ እወ። ኢደይን እግረይን መሲላ ትኸይድ። ንዓኻ። ንዓይ እወ፣ ኣነ ኸዓ ኢዳን እግራን መሲለ ይኸይድ። እወ። ኣዝዩ ምክብባር ዘለና ሰብኣይን ሰበይትን ሰብ ሓዳር ኢና። ንስኹም። ዋ፣ ኣታ ወድሕና በላህና ኢና ንዛረብ ዘለና። ትትረቕ ኲረታ። ድስቲ፣ ድስቲ ድዩ? እወ፣ እዚ ድስቲ መብልዕና እኮ እዩ። ናባኻ ናባይ፣ ናባይ ትሰንዲ። እዚ መብልዕና እንዲ? እወ። ሕጂ ሓሪቓ ምስ ካልእ ሰብ ስለ ዝሓረቐት እያ ሰንድያ። ሓሪቓ ናባኻ ትድርብዮ። ናባይ ትድርብዮ። እንድሕር ሓሪቓ እምበር ክትጥዕም መዓት እያ። ክገርመካ፣ ክገርመካ። እወ፣ ጥዕምቲ እያ፣ ክገርመካ። እወ። ካብ ስራሕ ምስ መጻኹ ኮፍ ብልሽ ኣብዛ ሳሎነይ ጫማይ ፈቲሓ፣ ካልሰይ ተውጻለይ። ማይ ውዒ ተውዕዮ። ንዓኻ። እወ፣ ንዓይ እግረይ ሓጺባ፣ ጽቡቅ ጌራ፣ ጨርቂ ጌራ፣ እዚ ሽጎማኖ ኣንቂጻ ገለመለ ሽዑ ተኽብረካ እያ ማለት እዩ፣ ተኽብረካ እያ። እወ፣ ብጣዕሚ እያ ተኽብረኒ፣ ኣዝያ ተኽብረኒ፣ ብጣዕሚ፣ ብጣዕሚ፣ ብጣዕሚ። ከምኡ ሓደ ሓደ ግዜ ሕርቕ ክትብል ኮላ ከምኡ እያ ትገብር። ምልክት ምክብባርኩም እዩ እዚ ማለት እዩ። እዚ ነው። ሓሪቓ እንድያ፣ እንድሕር ሓሪቓ እንታይ ዘይትገብር? ሰብ ወዲ ሰብ ተሓሪቑ እንታይ ዝገብር? ሕርቃንካ ምስ ወዲ ሰብ መናብርቲ እዩ። ግን ተኽብረካ። ኣዝያ እምበር ብጣዕሚ እያ ተኽብረኒ። ትፈርሓካ። እወ፣ ካብ ኩሉ፣ ካብ ኩሉ ክነግረካ። እዚ ሕጂስ ምልክት ምክብባርኩም እዩ ምሽ? እዚ ዶ? እወ። እወ። ሓሪቓ እንድያ ዘላ፣ እንድሕር ሓሪቓ ወዲ ሰብ እንታይ ዝገብር? እንድሕር ሓሪቑ ኣብ ሓጎሱ ትፈልጥ ኢኻ። ሕጂ ካብ ኩሉ፣ ካብ ኩሉ ኸ ብደገ ሓሪቐ እንድሕር መፅየ፣ ብደገ ቃል ቃል ኢለ ተቓፂለ እንድሕር መፅየ ኸኒ። ንስኻ? ኣነ፣ ኣነ ባዕለይ ኣነ። ኣለኻ ኣነ። ብደገ ሓሪቐ እንድሕር መፅየ፣ ከመይ ይዝሕል ሰብኣየይ፣ ከመይ ይሃድእ ገለ ኢላሲ፣ በቃ ትሕዞ ትጭብጦ ይጠፍኣ በቃ። ትፈርሓካ እያ ማለት እዩ። ብጣዕሚ፣ ብጣዕሚ። ደሓን፣ ደሓን፣ ደሓን። ጠርኒፍዎ ዘላ፣ ክስታይ ግበር። ጠርኒፍዎ ዘላ እዚ። እንታይ ግበር መስለካ? ሕጂ ደሓር ዶ ንረኸብ ኣብ ቤት ትምህርቲ? ኣብ ቤት ትምህርቲ ንረኸበካ? ሕራይ፣ ሕራይ። በቃ። ሓሪቓ እንድያ ዘላ ኣብ ቤት ትምህርቲ ክንረኽበካ። ግን ተኽብረካ። ተኽብረካ። ኣታ እወ ተኽብረኒ እያ። ደሓር ራኸብ፣ ኪድ እንዶ ደሓር ራኸብ በቃ። ኣታ ከሴ ስንወልካ እያ፣ ኪድ። ሕራይ። ኪድ በል። ደሓር ራኸብ በቃ። ኪድ በል፣ እቶ ጥስትኻ ከይሰደልካ ሕጂ። ሳንኬሎ በፂሓ ኣላ። ሕራይ፣ ሕራይ፣ ክመፅእ እየ፣ ክመፅእ እየ፣ ሕራይ። ክመፅእ እየ፣ ሕራይ። በቃ ኪድ ሕራይ፣ ኪድ ሕራይ፣ በቃ። ሕራይ፣ ሕራይ መምህር፣ ሕራይ እቶ። እቶ ኪድ ፊስቶኻ ከይሰድንወልካ ሕጂ ኸዓ። እምባ። ተኽብረኒ እንዳበለስ፣ እንተ ከመይ ከመይ እታ ዝሓዳር ኣብ ገሊኡ ዝከባበሩ ዘይመስሉኻ ኣዝዮም ይከባበሩ። ኣብ ገሊኡ ይከባበሩ እዮም እንዳልካዮም ጥስቲ ገይረ ንፈግኦም። ዋ። እዚኣ ሕጂ እንታይ ኢኻ ትብላ? ሓዳር ማለት ስጊንጢር። ዕዉት ሓዳርን ብሉጽ ፍቕርን ክንምስርት ንደሊ ዶ? ምስጢር ብሉጻት መጻምድትኸ እንታይ እዩ? ኣብ ሓዳርን ፍቕርን ንዘለና ብሉጽ ህይወት ክንመርሕ እትሕግዝ ሓዳስ መጽሓፍ፣ ምስጢር ብሉጻት መጻምድቲ። ምስጢር ዕዉት ህይወት ብዘይ ሕብእብእ እትገልጽን ህይወት ብዙሓት ሰባት ዝቐየረትን መጽሓፍ እያ። ኣብ ፍቕሪ ዘለና ንኹን ኣብ ሓዳር፣ ቅድሜና ዘሎ ብሉጽ መጻኢ ብሩህ ክኸውን ነዛ መጽሓፍ ሕጂ ንወንና። መጽሓፍ ምስጢር ብሉጻት መጻምድቲ። ብዙሓት ክኢላታት ዝተሳተፉላን ብዙሕ ጻዕሪ ዝፈሰሳን መጽሓፍ እያ። ምንባር ሓንቲ እያ፣ ንሳ ድማ ኣይትድገምን እያ። ነዛ ዘይትድገም ህይወትና ብልጽቲ ንምግባርን ህይወት ፍቕርን ሓዳርን ንምጽባቕን ነዛ መጽሓፍ ሕጂ ንወንና። ኣስተውዕሉ፣ ትሕቲ 18 ዓመት ከንብብዋ ኣይፍቀድን እዩ። ምስ ሓድሽ ዓመት ሓድሽ ህይወትን ናብራን ንምምራሕ ነዛ ፍቕርን ሓዳርን ትቕይር መጽሓፍ ሕጂ ንወንና። ኣብ መላእ ዓለም ተዘርጊሓ ኣላ። ነዛ መጽሓፍ ካብ ዝስዕብ ዌብሳይትና ብቐጥታ ምእዛዝ ይከኣል እዩ፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ምስጢር ብሉጻት መጻምድቲ።